هللويا لآل هللويا لولد هللويا ሰላማዊ ሰላም ማርያም በስጋ ሳትሞቱ መንፈስ ቅዱስ ጸለለች ዋይሎ እግዚአብሔር አስከሬኑ እንተ ኤልያስ ደመና ወለዘያቄ ማርያም ድንግል ማርያም
ولا سنة والبيجي سلام
ማርያም ተቆንጭላ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ወንት መጽሐፍ ሥርዓት ዘወፃ መንበረ ማርቆስ ሐዋርያ መካነ ማዕርቃት በምስር ዘአንበሩ መምህራን ሊቃነ ጳጳሳት ክቡራን መጋቢያነ ምስጢር ወጣና ሃይማኖት ዘትናገረው እግዝእትነ ማርያም ዘንተ በአመትናገረው በራእይ ወበአመትናገረው በሕልም ወበአመትናገረው በገሃድ ሁሉም እንተ አባ አብርሃም ወአባ ማርቆስ ወአባ ማቴዎስ ገራርያነ መንከራት ወገና ነገሮ ምሳሌ ጽሑፍ ውስተ መጽሐፈ ተአምሪሃ ለእግዝእትነ ማርያም ዘከመ ተናገረቶ ወዘከመ ገብረቶ ወተአምራቶ ወፍራቶ ወመጽሐፈ ሥርዓቶ ምስለ ዘቆመት እምነበረ አበዊ ለትእዝ በብሔረ አቃቢ ወአደ ጳጳሳትና አባ ሚካኤል ወአባ ገብርኤል ለኤጲስቆጶስነ አባ ዮሐንስ እምአበ ወጽውዕተ ብሔረ አቃቢ በሰለስተ ዓመት ሞዐል ንጉሥነ ዘርዓ ያዕቆብ ዘነሰነ ቆስጠንጢኖስ እምአመ ነገሠ በሰብዓተ ዓመት ወመጽሐፈ ሥርዓቶ ምስለ ከመዝ ይብሎ ሁሉ ሰንበት ለለሰብን ወበኩሉ አራት ያህልነ ማርያም ያጹ አንበተ አምር ያህልነ ማርያም ይስተውለን አብያተ ክርስቲያናት አብይ ቅሩብ አብስሃ እስመት በዚህ እግዝእትነ ማርያም ወአልቦ ዘይገብር እምኔሃ እግዚአብሔር አብጎዙ ከመይ ያቁሉ አንበተ አምር ያህልነ ማርያም ያቁሉ አንበተ አምር ያህልነ ማርያም በኩሉ ሰንበት ወበኩሉ አራት ያ ለእግዝእትነ ማርያም ወአላትሃ ሰዱ አመሰቡ ለማሴ ቁጥረታ አማስሮ ሰልሱ ሰከስ ጋር ተስራው አድሩ ሰልሱ ማለይ ወሩም አለ ከመንሳይ ወላ አማስሮ ለመስከረም አለሰላም ለእግዝእትነ ማርያም ሳገረ ተደኒያ ሀምካነ መሪና ወይት ተስጋት መስሉ ያንጸበሰማ በእምያ አመስራው አይሁድ ለወርህ አመስራው አሚር ለጥቅምት አመሰልሱ ለህዳር አጣው ተደርቁስቃ አመስራው አሚር ለዘር ዘካርያ ሰው አማይር አመሰልሱ ለታሳስ አጣው ሲልከምከስ አመስራው አሚር ለወርህ አመስራው ስለ ለዘገሩ ለአልበክ ወቅዱስ ተቆሩ ሰላም አላላቲ ለዛት ለቱ ሀበተ ልብሰ ዘይተገብረ ለሰው ከርህነ ለሙሉ ይወርካል አመስራው ስለ አመስራው ተስቦ ወረደ ለመድኃኒነ ለወርህ አመስራው አንደ ተረረታ አማስራው ሶርሱ ለካቲቱ ሀበተ ዳመረ ለዘገብረ ተስካራ ወለዘሰዋ ሰማ አመስራው አንደ ለወርህ
አመሰራ ወአንር ለመጋቢት አመሰራ ወተስኡ በዘጾም ሰተለ መድኃኒነ በዘወረ አመሰራ ወአንር ለሚያዝያ አምአምር ለቅበለታ ወእለይሉ አማሱር ለመስከረ ልደታ ወለነስን ልጅ ቆቅም አመሊቃው አምአምር ለቅበለታ አመሰራ ወአንሩ ለዝወር ህጋቡ በረግጹ ሰይተስያን ተሰማይ ደብረ ምጥማቅ ወይ መስሉ ምስራቅ ወምዕራብ ሰሜን ወም ደግሞ ሁላ ህዱ ቃልን ህየበላት ወሃይመታት በሰቃሉ አቀበሩ ወህድ ገብረ በዓላል ድንግል አመስራው አእምሮ አመስራው ሐምሱ አቢይ ሩብ አቢሳም ድንግል ይሄ ታሰር የመዝ ሐምሱ አርዘ በለጽዋት ስለመናይት ወጻጠሙ ሰማይ ምስያው ተመላቲ ወጥያን ይዋታለ ወይ ገብረ በዓላል አቢይ ሳው አቢይ ገብረ አመስራው አእምሮ አመስራው ሰሚ አመስራው ስልስም ሲሆን አመስራው ሩብ አታው ተብረግ አቢይ በዓል አመስራው ሐምሱ በዘከለ ወንዳ አጥረይ ቻኖር ሰማይ ወንዝ ወርህ አመሰሙን ለሰኔ በዛን አውዳማ ያንቆቆን ሁሉ ስለቢያን አመስራ ሁሉ ሰኔ በዘተጋቡ ሐዋርያት ወበዘወረደ ወልዳ ለንጸጌ ቤታ አመስራው አንወድ ዳሴ ቤታ አመስራው አንወድ ለሐምድ ወጎና ኩሎን ባላን ያለግነት ስለንግበት የማናው ላይ ታማሰራው ሰላስ ወያከብሩ ለላንቱ ባላት ከሞ ሰንበት ወይ ወሩ ወተን ወይ መንደስ ዓለም አለም በላንቱ ባላት ማርያም ቅድስት ድንግል የማርያም ላይ ታምራት ወበኩሉ ሰንበት የመጽሐፈ ክርስቲያን ለሰቃት አምር ያለ ድንግል አወዙ ሊቃነ ጳጳሳት እላክነ መዘክሮ ስሞም መሄደው አንስ ለማይ ከሮሙ ደወ ምክንያት ወበኩሉ ነው ለስጋው ብዙ ከደበያ ወሰቤተ ክርስቲያን እስመለ ኩሉ መዘይ ሰሙ መጽሐፈ አምርያ እንዴት ነበር ተባርኮ ምንድነ ማርያም መሄደው መሄድ አንስ በላን ባላት ቅድስት ድንግል የማርያም ላይ አምላክ ወበኩሉ ሰንበት ጋቡ ኢድዋንስ ክርስቲያን ወይም ደረ ፍጻሜ ሰላም ያሱ ሶራቱን ሰገወር ቆብሩ ለምደው ይሄው ወማጻም ይሁን ሳይሆን ነው አይዳን ወአስቲው ወባቱ አንስስ ገረባል ሶን በከመ ነገረ ጳውሎስ ወይደለዋ አስተጋገር ህሊና ሆነ ሰቃት አምሪያን ማርያም ወይ አቢ አቁሞ ወአልቦ ዘይናገር ወዘጠና ቆይሞ ወዘለት ወነጅሮ ያት ወንድዋን ወጣም ያልክ ማርያም ይባረክ ጳጳሳት ለማያሎ ጳጳሳት ይባረክ ጳጳስ ወለማያለ ጳጳስ ይባረክ ኤጲስቆጶስ ወለማያለ ኤጲስቆጶስ ይባረክ ካህን አብይ ስራቆ ወራደ ሰሚኑ
ወለምትዝ ካለው ይሄ መጽሐፍ ለተወልደታ ወለደት ወለደ በኩራው አስረተ መኳቲ አስቀበጠው ሰቆን እስማአቶም መታሙ ሰማደረሙ ወሃለው ነለት ዘውቱ ይሄር ይቀቡ ወይሉ ወያቁ መራየው ለሊተ በበረተሙ ወናሁ ቆመ መላእክት ጋጀር አለሙ ወስብሐት ጋጀር ወረከለ አለሙ ቀሩ አቢ ብርሃነ ወይበለሙ ውጡ መልአክ ይጥሩ እስማ ናሁ እጀኖኩም አቢ እሳት ይጥሩ ለቅሙ ወለኩሉ ዓለም እስመ ናሁ ተወልደ ለክሙ ይላል መድህን ዘውቱ ክርስቶስ ዲያብሩክ በሀገረ ዳዊት ወከመዝ ትምህርቱ ለክሙ ተረክቡ ሕፃነ እስረ መምኳቲ ወጡልደ በአስርቱ ወስቁመ ውስተ በን ወግብተ መጹ ስለ ውእቱ መላእክት ብዙኃን አራ ሰማይ ሰምዑ ለእግዚአብሔር ወይኑ ስብሐት ለእግዚአብሔር በሰማያት ወሰላም በምድር ለጓለሙያ ስምረቱ ወእምዘ አርጎሙ መላእክተ ኀቤሆሙ ውስተ ሰማይ ይበሉ እሙንቱ ሰብአ ነብረት በበይናቲሆሙ ንዑር አስገረ ሃሌሉያ ሃሌሉያ ويوم سموا كل من اليوم لو من أبو مريم السبعة تكتلو وزيدوا بالسلطان ورزاق الشفاعة
አሜኑ ለአቡነ አረጋዊ ጸሎቶ ወኩሪያሉ ተክለ ክርስቲያን ለዓለም ዓለም ወቅዱስ ማትያስ አቡነ ሀየለ ወፀንአ በበኃይለ ገድ ወፃማ ወዘን ወዘሃረሞ ብዙሃ እምጣዕመ መብልዕ ወያሴት ርእሶ ለኩሉ ወይትቀደስ ለቤተ ማኅበር ለኩሉ ከመ ቀዲሙ የሚል በኩሉ ቃለ ሃይማኖት በቃለ መዝሙር ወንጌል ከመ ይቤዮሙ አኀዊሁ ይንቁ ለመግባሪሁ ወይዝረው አሰረ ዚአሁ ያሴት ርእሶ ለኩሉ ወመነኮሳት ብዙ ብፅዕቱ ፈድፋደ እንዘ ይመጹ ወይቤሰብ ለለ ጽባሁ ውእቱኒ አቡነ ማትያስ ኮነ ስምዐ ዜና በኩሉ ወይሜር በኩሉ ቃለ ሃይማኖት ወእሙኒ ይሰምዕዎ አለዚአሁ ወይቤቶሙ በጽድቅ ወጸለየ ቅዱስ ወርኩሱ አቡነ ማትያስ ምስለ አኀዊሁ ውእቱ ከመ በኩሉ ጊዜ ይዘከሩ ቃለ እግዚአብሔር ወእምድኅረ ፈጸሙ ጸሎት ይአቱ ውስተ አብያቶሙ ያጠነግሉ ዘውስተ መጽሐፍ ወይናገር ወይዜክር ለአሐዱ ዘከመ ተድኅረ ወአልቦ ምንተ መንዑ ዘይገሥጽ አፉሁ አሐዱ እምኔሆሙ ከመ ይትናገር ቃለ ጽሩዓ ወነገር ዘርቅ ለዓለም አላ ተተምህሩ ያንብቡ ያሐስሱ ፍቃዶሙ ያስተርኡ ዘበእንተ ምግባራን በከመ ፈቃዱ ለእግዚአብሔር ወአልቦ ዘይፈውር ውስተ ቤተ ካልኡ ከመ ይርአይ ዘኮነ ወአልቦ ዘይከለክል ልብሰ ለርእሱ ላዕሙ ለሊቀ ማኅበር ይዐቅብ ከመ አሐዱ ቤት እስከ አመ ይሃብጡ ዘይለብሱ ወካዕበ ይምጹ እንዘ ይቤልጡ በማኅተብ ሊቀ ማኅበር ወአልቦ ዘይርኢ ብሩረ ወወርቀ ወኢካልአ ንዋየ ወብዙኃን እለ ሞቱ እንዘ ኢይሬኡ ዘንተ ዘእንበለ እለ ይትለአኩ ለመካን እሉ ኢይህዝዎ በደዊሆሙ ለእመቦ ውስተ ምኔት አላ ይሜጥው ለመጋቢት ወቅዱስ አቡነ ማትያስ ሰጢሞ ሕገ ምንኩስና በከመ ተምህረ እምአቡሁ ብፁዕ አረጋዊ አይረፈ በሰላም እግዚአብሔር አመ ሰሙኑ ለማይማት እንዘሬው አቀሙ ዮሴፍሃ ወእምድኅሬሁ አባ መስቀል ቤዛነ ወአባ መድኃኒነ እግዚእነ ከመ ይኩን አበ ወኢየኔሁ ጸሎቶ በረከቱ ለዝንቱ ጻድቅ ይጸፎ ወይትማጸኦ ወይሃሉ ወትረ ምስለነ ለዓለመ ዓለም
በስመ አብ ወወልድ ወመንፈስ ቅዱስ አሐዱ አምላክ ተሰቅል ለመለኮት እግዚአብሔር አብ ዘይኮን ከቅሬተ በስምት ሰይሰሚከ ሰምስተ እንዘ በመለኮት አንተ ተሰቅል ለመለኮት ከሳረት ከምድረ ተዋልና ወመንሳ ማለት እግዚአብሔር አብ በትንስ ማለት ሰው ልብ ማለት ከበረ ወዘተ ሐምስ መሰረት ተጻከበረ ተሰቅል ለመለኮት ከዋልና ተዘመኑ ምስለም ሰባት ለልብ ባሉ እግዚአብሔር አይገር ወአዳሚ ነፍሴ ተሰጥቶ ለካሚ ተጽور በየምትክ ወለልብ ማሙ ከወላዱ ነው ጸውት ታምሰክ ለመለኮት ከዋልና እንደ ዘዳማ አጻይ ማሮኝ አንገት እግዚአብሔር በታች ዘይታደሩ ተጽፈና ቤት ቢዮ ነው አብያ ሰበከ በቀሌ በሁሉም ተግሳጽ ሰቅ ለመለኮት ከፈጠረ ሰዓት ወይ ለሰዓት ካለ ውስጥ ከሰወሪ ታዲያ እግዚአብሔር ሳተ እንደተአክ በማይ አዳም ከልከ ዚዮ ወርዱ ሰማይ ባህል ይደል ነው ተሳገሩ ከመላ ሰቅ ለመለኮት ተሰጠቀራኒ ሰማያዊያ ወባባሪ መስጊድ የተተርጓሚ እግዚአብሔር በሁሉ ወጣን ተዛት ወጣን ይስል ፈቅበት እና ነገር መስጊድ ቋሚ ወይ ካርታ ባሪ ከስሚ ሰቅ ለመለኮት ከበራይ ወባል ተደረው ማን ይሁን ወጣ ማለት ያ ብከ እስከነ መላእክት ገረሩ ያው ለሶጣኒያ ለላወቅ ከመኖሩ እንደራሳ ወረቀው ሰቅ ለመለኮት እንተፈጠርከ ነፋስ ወጡ ለሰቅ ተራፍረት ቅዱስ እግዚአብሔር ሚረ ካይሮ ስልሳ ሰዓት ማዘሮ ታንዲዘ ወአብ ሥጋ ወነፍስ ይኮን ፈውሰ ተአምር ወጡ የሃሉ ውስተ ኩልነ ህዝበ ክርስቲያን ለዓለመ ዓለም አሜን። ወንዘ ሀሎ ይእቲ አሜን ኢየሱስ ክርስቶስ በኢየሩሳሌም ይቆሙ አባ ወወልድ ወመንፈስ ቅዱስ ይጸውሩ አርማ ነዊሃነ ወሰበሪዮም ዚነ ኢየሱስ ክርስቶስ ለእልምቱ አርማ ሰቦል ለዚህ ኢየሱስ ክርስቶስ ከሚሰግዱ ሰብ ወሰበሪዮ አይሁድ ዘንተ ይቤቱ ለጲላጦስ እስመ እደው ለይጸውሩ አርማ ይቆሙ አባ ወወሃደከ እነሱ ያን ተማማያሱ ኢየሱስ ወአስገድዎሙ ለአርማ ቅድሚዮ ኢየሱስ ወይቤሎሙ ጲላጦስ ስንቱ አርማ እንደሰቦል ቅድሚዮ ኢየሱስ ካይቤ ሎም ስንቱ እደው ለይጸውሩ ወይቤሎ አይሁድ ሰብዓተ እደው ለላ አሐደ ይጸውር አሐደ ረማ ወይቤሎ ጲላጦስ ረይ ለኩም እደው ለእለ ተአምኑ አንቱም ወረሲዩ ለለአሐደ አርማ አሰደለዋ ወለእመ ገበርኩም ዘንተ ናወጽኦ ለኢየሩሳሌም ካነ አርማ ከመንት ዘኀበይክዎሙ ለአኀዊክሙ ወሮሙ አይሁድ በከመ ይቤሎሙ ጲላጦስ ወሐረዩ እምሰሮሙ እደው ሀያላን እለ ያምኑ ወወሃብዎሙ ለአሰደለ አሐደ ረማ ወኮነ ቆም ለእደው እለ ይእዙ ረማ ሰብአ ወእንዘ አዘዘ ጲላጦስ ያምጽኡ ለእግዚእ ኢየሱስ ክርስቶስ ሀመካነ አርማ ወሰበነጾሮሙ ሰብእ አርማ ቅድሚዮ ለእግዚእ ኢየሱስ ክርስቶስ ወሰበሪዩ አይሁድ ከሉ አብየ ክልአ ወይቤሉ ይሬነ ሥራየ ዘከመ ሥራዩ ለዝእ ብእሲ ወይቤሉ ሰብአሮሙ ለእለ ሀለው እስመ ሙሳኦ ለኩሉ ሥራይ እምአርባ አይሁድ ውእቱ ሰብረይዎ እስኩ አንቱም ለዝእ ብእሲ ወንዕዎ ለእመ ኮነ መሰረየ በከመ ትቤሉ ወይቤሉ አይሁድ ለነስእ ኢትካሀለነ ንግበር ሥራየ ዘከመ ሥራዩ አዲስ አልቦ ለጲላጦስ ከመ ይሃብ አሰቶ አምስት ሎዚ አሐደ ረማ ወከማሁ ይግበር በኩሎም አርማ ወይፈጽም ከመ ይስግዱ እምርቱ አርማ ለኢየሱስ ወገብረ ጲላጦስ በከመ አምልዎ አይሁድ ወአስተአሐዘ ለእለ አሐደ ረማ በአሰቱ አምስት እደው ረማውያን ጽኑዓን ወፃ ጲላጦስ ሀመካነ አርማ ወንበር የመንበር ወአውቶ ለእግዚእ ኢየሱስ ክርስቶስ ወሰበሪዮ ወሰበሪዮሙ ለአርማ ሰቦል ሁለቱ ሰለስተ ጊዜ ወእደው ውስተ እለ ይእዝዎሙ አሐዙ ይሳብዎሙ ለአርማ ባሕር ወኢይብሉ ያድኅኖሙ ሰጅደ ሳይሉ ሁለቱ የሐዋርያት ውስተ ኩሉ ቤተክርስቲያን ለአርማ አሜን አመት
ومعاري بعد سبحانك من كسرت وكذا محمد على حتى سلامة صلوا وكسروا مترا محمد على جمال مع كذا عام كذا سالم عبادة مع كذا
हम लोग को समाज का वो काम करते हैं और चाहते हैं मिजाज लोग के और खास लोग का चले गए अजगरना सरेना हसीना रवना यात्रा हम सालों वापस आने का तब आनंद सालों सालों जो हम सारे माता पिता أتمنى موضوع وموضوع حال بعد اسم موضوع زي رقم لا تعلم التجربة سبحانه وانقسم مولا لا معنى ما أتكلم على الأسئلة يعني وحتى تسير لكم تنصر وتقول قبل ذلك كما يقول النبوة ويثبت الميزان ويسرح من حسب كل عقائد تبين كأحد المسلمين محسنين يغرب الله جل وعلا مسألة وانقسم مولا تعمل الأسئلة وتقول ونزوها في حي وحتى في النبي يوم أكبر أمثالي Pemerintahan usul kita akan beberapa ketentuan untuk atas beberapa untuk pemerintahan kerja dan menghadap untuk segala hal untuk salam kepada pemerintahan kawasan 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 studi dia pengajian dan tuan jenderal sama usul dengan segala sama በህብረት ክርስቶስ ሃይማኖት አባላት ሃይማኖት ጸሎት አፈታትና አዳራትን ሐዋርያትን አጥን ዓመተ ማርያም ማርታ የቅዱሳን ጸሎታት ያቆርጣልና ነው ከሁሉ በላይ እንደምታቋደስን አሐሳብ ሐሉ ወንጋትና በሁላ ማለት ነው ሰዓት ጻድና ወንጋራ ኦቦታት ወይም ኃይል ልብን ሷሃብን አምሮን ሀበል Usahab sepatutnya dalam dulu sedang yang saat ini semangat boleh membuat apa yang sangat semangat selalu sebelum usaha semangat semangat sama membuat ada usul dan kalau usaha semangat amin Nasi melakukan musuh tawaran tentu dalam musuh dalam dalam musuh karena kebenaran sangat terlalu bermahalu وقوم يومنا صلى سلام الجبل سلام الله سلام نسائل واجبه عامة مريم ماتا عامة المولدة عامة الشمس سلام الله نفس السلام سلام يعقوب الجنة جمال الله جل الأول والسماء
ዘላለም ዓለምን አሜን። ወወልድ አገልጋይ ወላታ ገዘላሉ ወገዛው አይተሰጠ ያል ማባረካት
ሁሉም ነገራን አምላክና ሐናን ኢየሱስ ክርስቶስ የወከረ ዘበለ በቁርጥ ወገን መንፈስ ቅዱስ ድንግል ማርያም ላሉ ዘይአምን ከምቲ ሐዋርያ ቅዱስ ጳውሎስ ዝበሎም ሳብቲ ሓድሽ መጽአት ናይ ጎይታና መልእኽቲ ጳውሎስ ናብ ሰብአ ዕብራውያን ምዕራፍ 11 ካብ ቁጥሪ 8 ክሳብ 19 አብርሃም ምስ ተጸውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠ እውን ናብቲ ርስቲ ክቕበለሉ ዝነበረ ሃገር ገደ ነቲ ኣምላኽ ዝሃነፃን ዝሰርሓን መሰረት ዘለዋ ከተማ ይፅበ ስለ ዝነበረ ድማ ብእምነት ኣብታ ምድረ ተስፋ ከም ኣብ ምድሪ ጎና ኮይኑ ተቐመጠ። ከምቶም ናይዛ ተስፋ እዚኣ ወራሲ ዝኾኑ ይስሐቅን ያዕቆብን ከዓ ኣብ ድንኳን ይነብሩ ነበረ። ሳራ እውን ግዜ ኣብ ሓሊፉ እንተነበረ ነቲ ተስፋ ሂብዋ ዝነበረ እግዚኣብሔር ስለዝኣመነቶ ክትጠንስ ብእምነት ሓቢር ረኸበት። ስለዚ እውን ካብ ሓደ ከምኡ ዝነበረ ሰብ ከም ከዋክብቲ ሰማይ ብዙሓት ከምቲ ኣብ ገምገም ባሕሪ ዘሎ ገና ዑፃ ቁፅሩ ዘይከኣሉ ተወልዱ እዚኣቶም ኩላቶም ኣብ እምነቶም ፀኒዖም ሞቱ። ነዘን እግዚኣብሔር ዘተስፈዎም ነገራት እውን ኣይረኸቡን ግና ብሩሑቕ ሪኦም ብሓጎስ ተቐበልዎን። ኣብዛ ምድሪ እዚኣ ኣጋይሽን ስደተኛታትን ኢና እናበሉ ከዓ ሓረፉ። እዞም ከምዚ ዝብሉ ሰባት ንዓኣቶም ንዕኦም እትኸውን ሃገር ይፅበዩ ከም ዘለዉ የርእዩ ኣለዉ። ነታ ሓዲጎማ ዝወፁ ሃገር ይሓስቡ ነይሮም እንተዝኾኑ ክምለሱ ዕድል ነይርዎም። ሕጂ ግና ነታ ሰማያዊ ዝኾነት ዝበለፀት ሃገር እዮም ዝናፍቁ ዘለዉ። ኣምላኽ ከተማ ስለ ዘዳለወሎም ድማ ኣምላኾም ተባሂሉ ክስመዕ ኣይሓፍሮምን እዩ። ኣብርሃም ዝተፈተነ ብእምነት ይስሐቅ ሰውኦ ሺሕ እኳ ተስፋ ተቐቢሉ እንተነበረ ከምኡውን ንይስሐቅ ዘርኢ ክስመየልካ እዩ ተባሂሉ እንተነበረ ነቲ ሓደ ወዱ ወፍዩ ኣምላኽ ካብ ሙታን ከተንስኦ ከም ዝኽእል ኣሚኑ ካብ ምውት ከም ዝተንስእ ገይሩ ንይስሐቅ መሊሱ ረኸቦ። በረኸት ናይ ኣፍቅሮና ወልሃት መንፈስ ቅዱስ ኣብ ልዕሊ ሐዋርያት ኣብ ፅናቶም ተወልዳ በዕና
ጸሎቶ ወርቁ ያሉ በዲነ ዘሩሲያን ለዓለም ዓለም አሜን። ካላ ዮሐንስ ምዕራፍ 1 ካብ 1 እስከ 18 ካብቲ ምዕራፍ ቤተክርስቲያን ናብታ ህሪቲ እንዴት ናብቶም ኣነ ብሓቂ ዘፍቅሮም ደቃን ኣነ በይነ ዘይኮንኩስ እቶም ነቲ ሓቂ ዘይፈልጥዎ ዘበሉ ኩላቶም ድማ ዘፍቅርዎም እነፍቅሮም ድማ ስለ እታ ኣባና ዘላን ዘርአ ደንቃ ሙሰናት ነብር ሓቂ ኢና ኢና ካብ እግዚኣብሔር ኣቦና ካብ ኢየሱስ ክርስቶስ ወዱ እግዚኣብሔር ኣብን ጸጋን ምሕረትን ሰላምን ብሓቅን ፍቅርን ሰናኸውን እዩ። ገለ ካብ ደቂ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለዝረኽቡ ብዙሕ ሕጎስ ኣለዎ። ሕጂ ድማ ጌተይ ሓዲሽ ዘይኮነስ እቲ ካብ መጀመርያ ዝነበረና ትእዛዝ እየ ዝፅሕፍ ዘለኹ ማለት ንሓድሕና ክንፈቐድ ዝግነቲ ኣለዎ። ቶሎ ማለት ከዓ ትእዛዛት ኣምላኽ ጌርና ዝነብር እዩ። ከምቲ ካብ መጀመርያ ሰማዕክምዎ እቲ ትእዛዝ ንፈቕድንውን ዝብል እዩ ብፍቅሪ ንበሩ ዝብል እዩ። ኢየሱስ ክርስቶስ ሰብ ኮይኑ ስጋ ከም ዝመፀ ዘይእመኑ ብዙሓት መስሓቲ ኣብቲ ዓለም ተራእዮም ኣለዉ። መስሓቲ ፀረ ክርስቶስን ዝበሃል ከዓ ከምዚ ዝበለ እዩ ኢሉ ዓስቢ ክትቅበሉ እምበር ነቲ ፀዓት ኢሉ ምእንቲ ከይተጥፍእዎ ተጠንቀቁ። ሃዊ ታፍሮ ላለ ወዚሃሉ ስዓለም ዓለም كان مركب من ذي صنعهم نصراتكم أيكتهم وهم بلهم شؤوتهم حكيتي مأسر إلى جالبا وفيكم ورد حلوة أجا فتح مسكنا أول ما منافق أنا بهم ولو زيد عنكم صنعهم لهم وصل عصبتوا 4 معلومة اللي أمم نجرا بلو إبو نقول لما نعرف أنا حاجة على خاصة صبري رؤوس الأقوام هاي كنت أقول إنه بيوم أنت رسالهم جرّوا أن علمناكم الله ولم تزيد مثله نجرا أكلوا أكلوا كل أدم نعمله أمزجنا وريزو لما تقولوا جمروا كل أدم كان معانو نجرا ونقولوا أدم مركز بنورنا كل أبناء للتأكيد طبعا استخدام صلاة نظرنا بدينا مستقبلها الذي سماه نار بحري دربيوه ندا مركز أبو سلام نسوى الحير نتي مدري مدلاي سأنو أما اليوم كنا جنجم زلوا لسان بحري وعيو مو أنت تخيلكم زي ندا مركز ماكو خبصة كسحوا دليل
እግዚአብሔር አምላክና አበረሃሙ ባናቤል ተቀበልና እግዚአብሔር አምላክና መስዋዕት አቡነ አብርሃም ተቀበልና ብሊዛ ሆኑ በጃሆ በቃ አዳሪና ዘወርካሉ ወላ ሆኑ መስዋዕት ዝማዛ ጣና ተቀበላኩ ሞን ዛርጋ ከረዛን ከብላላና ከምሩቲ ተናታና ታምቆ ወረና ከዛቁና እናሁን ዛላነ ገለግ በአና ገርና ሁሉ ዘመን ይወጣ በሐቅም ታውና ደስታ ማሐበስ ተነገር ይላቃና أزول القلوب سلام لكلكم
መንግሥት እሱ መንግሥት ወደረት መንግሥተ ሰማያት ኦ ጌታ ከወንጌል ማርቆስ ወደ ወንጌል ሐዋርያና በጣም ታላቅ ብዙ ዘግር ከወንጌል ሉቃስ ላይ በጣም ባለብርሃኑ ፕሮግራም ታባር ዘላለም ዓለም አምሳን ሁሉ አሜን። ወንጌል ሉቃስ ምዕራፍ 1 ከ30 እስከ 41 በዚህ ጊዜ እቲ ማርያም ንመለሻ ተመገሰት እቲፋድማ ዝባን ኑራ ናብ ሓንቲ ዓዲ ወየበት ናብ ዘካርያስ ኣትያ ከዓ የኤልሳቤጥ ሰላም በረታ። ኤልሳቤጥ ቃል ሰላምታ ማርያም ሰምዐት እቲ ህፃን ኣብ ከርሳ ተሰራሰረ። የኤልሳቤጥ ድማ መንፈስ ቅዱስ በልዓ። ብዓብዪ ድምፂ እውን ዓው ኢላ ንስኺ ካብ ኣንስቲ ዝተባረኽኪ ኢኺ እቲ ካብኺ ዝውለድ ህፃን እውን ዝተባረኸ እዩ በለት። ኣዶ ጐይታዬ ናባይ ክትመጽኸ እዚ ካበይ ኮነለይ እንሆ ድምፂ ሰላምታ ከይምስማዓኩ እቲ ህፃን ኣብ ከርሰይ ብሓጎስ ተሰራሰረ። እቲ ካብ እግዚአብሔር ዝተነገረልኪ ቃል ከም ዝፍጸም ስለ ዝኣመንኪ ብፅዕቲ ኢኺ። ማርያም ድማ ከም ዝበለት ነፍሰይ ንእግዚአብሔር ተዕብዮ መንፈሰይ ከዓ በአምላከይ ነቲ መድኃኒይ ባህ ይብሎ። ውርደት ባርያው እሞ እነሆ ካብ ሕጂ ኩሎም ወለዶ ንጽእቲ ክብልሉ እዮም። እቲ ኩሉ ዝኽእል ዓበይቲ ነገራት ገይሩለ እዩ እሞ ስሙ ቅዱስ እዩ። ምሕረቱ እውን ኣብቶም ዝፈርዎ ውሉድ ወለዶ እዩ። ብቕልጽሙ ሓይሊ ገበረ ንዕቡያት ሓሳብ ልቦም በተለሎም ንሓያላት ካብ ዝፋውንቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጥሙያት ንበረኸት ኣስገቦም ንሃብታማት ከዓ ጥራጥሮም ሰነዶም እንቲ ኣቦታትን ኣቦታትና ንኣብርሃም ዝነበሮም ንዘለዓለም ምሕረቱ እናዘከረ ንእስራኤል ባርያው ተቐበሎም። ማርያም ከዓ 3 ወርሒ ዝኣክል ምስ ኤልሳቤጥ ተቐሚጣ በደሉ ናብ ቤታ ተመልሰት። ወንዛ ናይ ሰማይ ምድሪ ተዓልፍ ማለት ናይ ተዓልፍ ቤታ በቀረዛ
ዘይጠፍእ ብርሃን ኣለዎን ኣብኡ ዝቐርብ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኹን ንዘለዓለም ዝነብር ሓደ ወይኒ እምበር ዘይጠፍእ እሱ እውን ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥና ኢና ንሱ ገዛ ኩሉ ኣብ ልዕሊ ኩሉ ስልጣን ዘለዎ እዩ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ሓደ እዩ እግዚኣብሔር ሓደ እዩ ኣምላኽ ዓለም ከይተፈጠረ ዝተወልደ ወልዲ ዋህድ ምስኡ መዓለም ዝኾነ ኩሉ ሰራዊትን ስሜትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ዝለበሰ ስጋ ዝለበሰ ብዘይ ሓጢኣት ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ስጋ መከራ መስቀል ተቐበለ ሞተ ብሳልሳይ መዓልቲ ካብ ሙታን ተፈሊጠ ንስአ ናብ ዝለኣኾ ኣቦ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ዝረፀ ንዓለም እውን ዘድሕን ምስ ኣብን ምስ ወልድን ህሉ ዝኾነ በራሉቀስ መንፈስ ቅዱስ ሰደደና እግዚኣብሔር ዝፈጠሮ ኩሉ ፍጥረ ንፁህ ከም ዝኾነ ዝገበረ እውን የብሉን ንብል ናይ ስጋ ህይወት ነፍሲ ግና ብኩሉ ቅድስን ዝተዘለያ ንሕናስ መልሱ ንፁህ ከም ዝኾነ ጉዳዶ ርክሰት ከም ዘይብሉ ከም ዝኾነ ነምህር እግዚኣብሔር ንኣዳምን ሔዋንን ህዝቢ ክበፅሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውት ዘይትብስብስን ነፍሲ ከም ዘላትና ነሰውዕል ሕናስ በዓላ ርኩሳት እዮም እምነቶም ዝልውጡ ኩሉ ግብሮምን ኩሉም ብፍሉላዮምን ሕጊ ምፍራሶም ንፅየት ከምኡ ጻድቃንን ሓጥኣን ዝምስሉ ትንሣኤ ሙታን ንኣምን ኩሉ ከከም ግብሩ ዝቤሉ መዓልቲ ፍርዲ ከም ዘለዎ ንኣምን ደጊምና ከዓ ክርስቶስ ሰብ ምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍፅም ከም ዝመፅእ ንፈልጥ ኢና دقيقة سجاو ساعات كم زلزال ما غنى كلهم حتى فيكم أمنا كريستوس سجان دمر تقرأكم كابكم غباركم على ابنة يملين حتىاتكم أبوزار وسكم بسم الله سنبر برسنا وكم تذكركم أنا لو حتىاتكم الذين كان قال تسحقا ويكال تستحقر ويكال بخفات أو شروطك زي أزغم أنتلو ويهنا إيسوس كريستوس كم زغطعنا بعلو كم تشكعنا لديبدا أكون مرخات مرقم أكون حق الحقيات كايزيان هي جهنم صارت يقبلوا
نبغى نعرف سبوت كامل على كل سنة نعملنا نسألنا كل رجل بارمت كابتن سجار كلنا نسألنا مهلاتنا ومبزاو مساعدنا على هذا مساعد فوات بيرنا سلوا
بحق قرباني وكبتنا قدامت أبوتات بدن بجعين أرحل لان ولا يكون تلا عويو نتم فوار زقرو كنا حد لبي زجعن عويو نتم سمو زقعو عمستي بنا زبالة حويو نبالي وصاد الله زغرو كروبيل زرابيل كتبكي وزرقلو بحق حويو ماريا and ومريم امنوا بالحقنا من المسلمين زغنا سنزولنا وتزين فركنا علينا سبع ساعتي على زغبكم بالمال زتشوفكم ما قطعنا ناو እግዚአብሔር ከተማሩና ተቀብላኩና በዘመንና ለማና እግዚአብሔር ከማሩና ለዘመን አባይ ሀገር ሰሪቃ አባትና አባ ጴጥሮስ አብዝ ከተማና ዝተሸሙ ሊቃ ጳጳስና አባ ጴጥሮስን ተቀብላ የማለና ጸጋው በቅዱስ ናባና ለአንተ ቅዱስ ወደዛን ከአብጌታት ማለት በሃይማኖቱ በዱር አወረና አንተ ቅዱስ ስላሴ አዛሙዳታ ስላስ በጽምና ወበታ ኢየሱስ ዘአሙ ሙስዋት ሳይው መበውስ መገሻኑ ዝወጣ አቦታትና ናዳያትና አዋትና አጥናን ወደ መገድ ብርሃን ሰላም ተናደና በተብሎ ሰምቶ አሳሰብ አጥና ማትባር ወመተን ጸጋና ይዛምዝ ያብረቱ ባረጋበት ተራዞት አውስ ተዳን ወለና ሰላም ባዝናና مثل عنا صدقنا بالبعث والمسمعات العالات الزغل ولسكن شعب الحزب الزنزان كان زنكو القلب وتنزام سلامات وأما أتقالوا نفسوك بالبسم الله بالمعالات زغل سلامات زحب المقنع عيمان كل نجمة زحب النفسات أبداتنا ناداتنا نعواتنا نعاتنا زكرهم نفسهم صار وامسان ذكر بسرط نفسنا بتوى المقبول وقتنا بكتاب كاملات بسرط بسرطنا سعودة ظالم ولا وقتنا عنا بقالنا نواب سيقول لك زكرهم زاز مرمى زكرهم زاز زكرهم عن عدد اليوم أو زكرهمي وبناس مغاد عن الصغار سعد الآدم محمد بن عبيد وتسبح للقانا بقاسات البيس قبسات كسوس ودياقونات وكلهم إذا كريستيان يستيقي سنكر ما بزيادة سنطفئون الذين بيروا بزعتنا عيد زنوم كل ملكاتهم شبشتهم زنوم سنافين زعبي عزوز برمان مدتاع المكي وساس راهناس وحكت المداع استوى عجنوين كما غزب الهي رغبين ما زال فتوى يقول ما ملكع في أفكاره زفوته وطغانا بغلاخر
مساء غريب كدامت أبوات كاب موت ما بيموت بعد تسافروا كمدري نفسه ملاي وزغل كمسال نجمة كل مترك الصغير فترات بعد تعبسين عندان قبل تكسد كل تصوان زغلي مصري في نتي بعمز أستغدر أبي نواب مسلم حياونكو مصري في نورك مدوارو موكب فأي حيث دعانا الله مركب مصري مسلم كفر الرغاو مصري نعم عن تصفى سبتو نساء معزاو نسال يعقوب مصري يوسف مسانا نعيد مصري ناي مسيس الله ناي سينا سباطوس مصري عبد سعر زبرت سناسل كما حدش زبغلت زعملت زبرت بدر مصري ناي ياسو حاولت مسكر ناي جدوت أمر مصري ناي سامي الكرم مدحان ناي شتو ناي مصري سيبا ستمكعي سور مصري سرقلاتان من آدم وسوق داويتن أغلب سلوم مصري زتحاصرت تخلين زتحاصوت علاماي مصري ناي إلياس مسوق مصري وراعي زان مصري إساياس تنسي مسلم قلنا استنبير كمصري دانيال بزي مقابل كمتولد استنبير كمصري فاران تبان ناي باقو من بان صغيري ناي مسكين عطوتي وراغا وتعبد صغيري ناي بدري مصاحب ناي مكياس مدري كاتا صغيري ناي سلوندس حجيتي هو صغيري ناهم معويت أصول صغيري ناي زكارياس فسان صغيري ناي مكياس مسعتي عداراش صغيري ودم قلت بالنبات المسالي وبس حوالات الصغيري نسمعتات عدهم الملاختي حطهم يتمعتنا وابدقيان زنقعوا دناقل ملقوسات ورازوت ومكحيتهم الصغيري ودم قل معاز بفتوة حاجات تسألسكي انتاي دا كمان نانقام يالقنون بعباو المرقام يخستولدكي ودم قل بقدسنان بنسنان دا عبد مقدس وبركبر كنت الإنسان وزجزب هوال مقاوال بصوت تسعة وراء كنتم ودم بلكام سماء زماء سماء عجزتنا أنبر مقاوع مستعي تمكبكم ودم بسماء سمايات زتغل سماء ومستينا أنبر مقاوع مستعي ستلهم ودم بقدس مان بنسمنا دعا تشرقق نبركم بركبتم كنهم دارهم زغنا نستي ساعات تفتح يكون ودم كانت اللي كانت المدرسة والمجتمع عليه ملاك سماي دار والعقول بر نتالي تعبال زنا بعقول ودم كل مسلم بني بالنسبة لنا أن يوسف تحسن بر ملك ولا يكون إنسان عام مسلمنا مسرائي قبل زبال ملاك برانا وملاك ونبات الآخر من بسم الله الرحمن الرحيم بس كالمعمول بس من وكيو دما ولكي أكرا وقالتا كالعفاقو فيتفري نالا خمسين زو سوبرسو سمسكيو كامعلنا وخبريري أمدو بيتوسحو أما تنك حادري بلكي وممرمر زيو إسات ملكوت أبكسر حادري باسي بمدار حوض المسرو وباي كلن كميسي حو متن أكلنا لو ملكوت هنا كمزي مسل زمون مسل كمزي أكل كمزمون مسل كباراي كارنو نملكوت كم صحي ورحن كبي كم سيبوس متن يقولون انتايلا حلنا سيبنا أمر ملاختن كمزعوز زيكي أمار يا مزدبر أتوب دينكو
ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዛቱ ኣብ ልዕሊ ኣብ ኩሉ ኣህጉር ሙሉእ እዩ እምበር ምዝርጋዕን ምርካብን የብሉን ንመለኮት ባዕሉ ጠፈር ባዕሉ ሰብ ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሕዙ እዩ እምበር ንመለኮት ኣብ ውሽጣ ዘሎ ነገር ምንቲ ከልዕል ናብ ምድር ምድናንን ምትሓት ርእስን የብሉን ንመለኮት እንግልዓን ዝረአየሉ ገፅን የብሉን ዝውሰለሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮሲ ንጹርን ጽሩይን ብሩርን እዩ እቲ ዝለኣኸ ኣብ ብህልውናው ኣቦ ከም ዝኾነ ንኣምን እቲ ዝተለኣከ ወልዲ ከዓ ብህልውናው ወልዲ ምዃኑ ንኣምን መሕበሪ መንፈስ ቅዱስን ብህልውናው መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚአብሔር ኢልና ንኣምን ከም አብርሃምን ይስሐቅን ያዕቆብን ከም አብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ቆምዋ ኣይኮነን ኣቦ ካብ ወልዱ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦ ኣይንእስን እዩ ከምቲ አብርሃም ብሕጊ ፍጥረት ይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ቆምዋ ኣይኮነን ኣብ ኣቦ ብምዃኑ ወልዱ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይዓብን እዩ መንፈስ ቅዱስ እውን ማዕረ እዩ መለኮሲ ኣብ ወልድ መንፈስ ቅዱስ ሓደ ኣምላክ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድ መንፈስ ቅዱስን ሓስቡ ይዛረቡ ይሰምሩ ኣብን ወልድ መንፈስ ቅዱስን ይመክሩ ይነብቡ ይፍትኑ ኣብን ወልድ መንፈስ ቅዱስን ይፈጥሩ የሰናዱ የጠጥዑ ኣብን ወልድ መንፈስ ቅዱስን ይልኩ የሰልጥኑ የንጹ የምስክሩ ኣብን ወልድ መንፈስ ቅዱስን ይስሕቡ የላምዱ ይምዕዱ ኣብን ወልድ መንፈስ ቅዱስን የጽሁ የጽርዩ ይቅድሱ ኣብን ወልድ መንፈስ ቅዱስን የጽንዑ የጥብቡ ይምሩ ኣብን ወልድ መንፈስ ቅዱስን የቅልሉ የልብሱ የለብሱ ኣብን ወልድ መንፈስ ቅዱስን ይነብሩ ይፈርዱ ይምርምሩ ብባህሪኡ ፍሉይ ባዕልን ደለውን ሓድነት ከም ሰለስትነት ከይበለና ከምዝንኣምን ከምዝውን ንእመን ብኣካል ዝተሓዋወሰ ኸይከውን ከዓ ሰለስትነትን ሓድነትን ንፍለ ከም አብርሃምን ይስሐቅን ያዕቆብን ሰለስተ ማለት ኣይኮነን እንታይ ደኣ ሰለስተ ገጽ ከምስሉ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ ናይ ንብልን እንታይ ደኣ ሓደ ላውሎ ከምሱ ሰለስተ እዩ እሞ ጉጉያት አይሁድን ጉጉያት እስማኤላውያንን ዘየስተውዕሉ ዕውራት ልቢ ስለ ዝኾኑ እግዚአብሔር ሓደ ገጽ ሓደ ኣካል እዩ ኩሉ ሰምዖም ኣለና ንሕና እሞ ብዙሓት ኣማልክቲ ብዙሓት ኣጋንንቲ ንዘምልኩ ዓለማውያን ንሪኦም ኣለና ንሕና ግና ቅኑዕ መገዲ ንዝምሩ ንስዕብ ከምቲ ሃዋርያት ከምዚ እናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስ ብርሃን ወጋሕታ እዩ ብማና ብርሃኑ ፀማቅ ስለሓቀ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዲ ጉንዲ ወይኒ እዩ መንፈስ ቅዱስ እውን ጉንዲ ወይኒ እዩ ኩሉ ዓለም ብኡ ዝመጠረ ሓደ ወይኒ ጉንዲ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስን ሓሊብ እዩ ሕዋስ ዘይብሉ ሓደ ብሓሊብ እዩ ከምዚ ንኣምን ከምዚ እውን ንእመን ፀሎተ ሃይማኖት ንበል ናይ ፅንሳ ነገር ከምዚ እናበልና ንሕተታ ወድንግል መለኮታዊ ሓዊ ኣብ ከርሲ ምስ ሓደረ ገፁ ሓዊ እዩ ልብሲ ሓዊ እዩ ክዳኑ ሓዊ እዩ ከመይ ከዘየደለኪ ምስል ንሽታ ኣቃሊኺ እቲ ሸውዓተ መጋረጃ ሓዊ ዳ ኣብ ከርሲ ኣበይ ተዳለወ ኣብ ምንታይ ተዳለወ
أمنتاي كتزرقه أقول لك بشنغ يمان ديويس بشنغ صدام قلقو مسغي نشتو مرعات كان سغيتي نبل ملحو يزغبو زنصبار قلوباوي من بردار كسغي عاوي تدارو عاوي كتحاول عاوي كتتغلي عاوي مسجدنا الدمغان صبت كرسي مسبحات زي مقابل غنيمي هبقى زترغب صنسي مسلم قلنا على حالي وصبحيو نزل حاسم كله حلنا يبنو بمعنو بحاريتات ودغي كهم بسيدلي معبرات مسوي ودغيها يقافعو محدش كحاسم كله قدما حلنا يتسوينو لعلي وتمو نابعي يوم مسوي ونائي يوم مسوي مدارجة غير خري دلي كاتي نبل مرحوي زتلعالقنا يفرمو نعيلا تسعر مرقعو مقاي وتسهل نزيل حاسب كل غاء حلناي نامون كم نفاسات تسعيو نام مبراق العلام سمين قومنا كل ما أزنات كنت فريد اللي كلهم نغطرات كري عمقت بحرتات كريكم لأن الناس لا يكرهوا تبلتهم نام كلهم بكلهم يزور هنا عاموس هنا تلاقي قدم لهم لا ويملس مع اللسان جوهم لسان هوالات بتنعمة وداز زيك يسير غني عمد وين مرام معلوماته من أي طلاقات زي الفرقون بانا قدا تحبه زي الكم لعنه بانا قدا ملك عبارة وسلي زي تنكم حويه نحن قدا رانا يوم ناسسنا يوم مصورا بالعنا ستنان حجو بنزلنا ولنا نمسكنه دوس زيابين دوس آيا دوس ياسيكو سلمنا مريم قدس لك تسالن نكسيو قدوس زيابين قدوس آيا قدوس ياسيكو سلمنا كبير محمد وتسكتني بتمسكن تسالن نكسيو قدوس زيابين قدوس آيا قدوس ياسيكو زتن سامتان عم سادسنا عارق بسرعة مسسمات لكن بس بسرعة يقول لي أنا متان تسالنا كثير قدوس كثير قدوس ونجزم العزف العزيز الدروس فربنا وإنتي زغابة غزتنا من البابور زغبور من المدعو يمد من الحنزبي وإنتي زغابة غزتنا بزي من الكابور المدعو زي يقتل حيا للناد مغيو وتوا زغابة غزتنا عن البابور زغبور يسجلو وتوا زغابة غزتنا زين الطاووس سديو يسكن سبب زبن زود من عبد الحجر عدد زوجو ما أرجو كن مسكانا لا مسكانا من مسرا مسكانا مسلم وحدان نجر يا بالكاملنا نبنا مسكنو
يشبعون زلزي صرازي باردان قديس كانا حال جزير لازم سايا لازم استيرزي زراران نلو كان معون نعين كمتي سكاهان دن سكاها زبنا جوسف مقدم رسول جبرنا نسيل سعدا قلقال زقلقل زلجاقن ناتي زعبين احنا لصعنا وبلاي مع القسمة البنت أبصايو كم استفادس كمتي من ناس اللاسي لعلم بالعلم ناوي ومدد منفس قدوس المسكن نزل النغيان بمولوس أدان سكن نبسنا مبرو نزوما قدس سيرة الكسان مسكانات جاقونات عبيت ناشتون زتباو زغارما بمغبار مستيكا عبتي محردان بلا تفرق
ማዕርገ መንግስት አላ
ምናንም ዋሃዱ ስምረተም ዋሃዱ ፍቃድም ዋሃዱ ምጥናሁም ዋሃዱ ውእቱ እግዚአብሔር ፈጣሪ ሰማያት ወምድር ወባሕር ወኩሉ ዘውስቴቶሙ ወበላዕሪ መዋዕል ሰበትመነወ ገብርኤል መልአከ ማርያም ድንግል ንጽሕት ወአብስራ እንዘ ይብል ሰላም ለኪ ቆሙ ተጸጋ እግዚአብሔር ምስሌኪ ሶቢሃ ወረደ ቃል ውስተ ማኅፀና በሰሚያ እንዘ እምረ ዘርእሲ እንዘ ኢይትገመር ለዘኢይት በከመ ጽሑፍ ጥበብ አነጸ ቤት ዋስ ሰማዕከቱ በሰብዓቱ አዕማድ ጥበብ ውእቱ እግዚአብሔር ቃል ወልደ እግዚአብሔር ዘበአማን ወቤት ዘአነጸው ተስፋሁ ውእቱ ዘነሣም ድንግል ዘውእቱ ትስብእቱ ሰብዓቱ አዕማድ ሰብዓቱ መጻሕፍተ ኪዳነ ሐዲስ መጻሕፍተ ኪዳነ ሐዲስ እምንቱ የቲስዓል ኮነ ክርስቶስ በአሐዱ ላዌ አምላክ ወሰብ እንዘ ኢይትፈረድ በአሐዱ አካል በከመ ዘውእቱ አርአያ ገጹ ለእግዚአብሔር አኮ ኃይሎ ዘኮነ እግዚአብሔር አላ አቲቶ ርእሶ ወነሲኦ አርአያ ገብረ በመለኮት ይመልእ ሰማይ ወምድረ እንዘ ሀለዉ ሰከሰ ድንግል በአርአያ ንዑስ ዘሀለዉ ሰከሰ ድንግል ከመ ወልደ እጓለእመሕያው ልህቀ በበህቅ ከመ ኩሉ ሰብእ እስከ ተፈጸመ ሎቱ አምስቱ ተስዓቱ አውራህ ለትስብእቱ ወእምዝ ወለደቶ ለቃለ እግዚአብሔር በሥጋ ዘነሣ እምኔሃ ወጠብለለቶ ወወለየቶ ውስተ ጎል በከመ ጽሑፍ እስመ ኩሉ ፍጹም መለኮቱ ሀደረ በሥጋ ሰብ ወልህቀ በበህቅ በአካል ወበጥበብ ወበጸጋ እስከ ተፈጸመ 30 ዓመተ ነሲኦ ትስብእተ ፍጹመ ወአኮ መለኮት ዘልህቀ በበህቅ እስመ ይመልእ ሰማይ ወምድረ እፎ ይልህቅ በበህቅ ዘይመልእ ኩሎ በላዕሊሁ ወበታሕቲሁ አላ ሐሰበ ሎቱ ዝንቱ እስመ አሐዱ ውእቱ ወተመከረ በኩሉ ዘከማነ ዘእንበለ ኃጢአት በኃጢአታ ርህበ ወጸማ ደክመ ወኖመ በልዐ ወሰትየ በከመ ወተከዘ ወተሐውከ ሐምለ ወሞተ ወተገንዘ ወተወልየ ውስተ መቃብር ዘንተ ኩሎ ተወከፈ በእንቲአነ በፍቃዱ እግዚአብሔር ቃል በሥጋ ዘተዋህደ ቦቱ ወመለኮቱ ሰጥዑይ ወርሁቅ ኩሉ ዘይዳደቅ በከመ ጽሑፍ ከመ ውእቱ ሞተ በሥጋ እንዘ ኢያውት በመንፈስ ወአመ ኢተንሥአ እግዚአብሔር እምነ ሙታን በሣልስ ዕለት ወአን አሐዱ መለኮት ወትስብእት በተዋህዶ ዘሙሉ ስብሐት በከመ ጽሑፍ እስመ እግዚአብሔር አንሥኦ ለእግዚእነ ኢየሱስ ክርስቶስ እምነ ሙታን ተሰቅለ በድካም እንዘ ኢያው በኃይለ እግዚአብሔር ወእምድኅረ ትንሣኤሁ እሙነ እሙታን ኢረክቦ ሞት እንከ እስመ ሰው ተሰብሐ እግዚእ ኢየሱስ ክርስቶስ አሜሃ ተዘክሩ አርዳኢሁ በከመ ጽሑፍ ዝንቱ በእንቲአሁ አኮ መለኮት ዘተሰብሐ በጸጋ እስመ ኩለንታሁ ስብሐት ፍጹም ይሴብሐ ስብሐት አላ በሥጋ ዘነሣ እምድንግል ወአንሥኦ እሙታን ተሰብሖ ወይሴብሐኒ እስመ ውእቱ ዐርገ ውስተ ሰማይ ወነበረ በየማነ አብ ወከሀበ ይመጽእ በሥጋሁ በዳህሪት ዕለት ከመ ይኰንን ኩሎ ወይፈድዮ ለኩሉ በከመ ምግባሩ ወለእለሰ ጸኑ በሃይማኖት ርትዕት ይረስዮሙ በየማኑ ምስለ ነቢያት ወሐዋርያት ወሰማዕት ወምስለ ኩሎሙ እለ አስመርዎሙ እለ ዘተግህሱ በሃይማኖት በእንተ ተውዳሰሰብ ከንቱ ይረስዮሙ በጸጋ ምስለ አይሁድ ወምስለ ኩሎሙ አላውያን ወእለ ይሃውሩ ውስተ ኩነኔ ዘላለም ወቦዘ ኢያምልቶሙ ይረስዮሙ ለክርስቶስ ክልኤ ህላዌ እንዘ ይብሉ እስመ መለኮት ወፈልጠ እምስሉቱ ጊዜ ጋር ወይስማ ጊዜ ያምን ወይደክም ሰበስሐ ህሉ መለኮቱ ምስሌሁ እምግብረ ኃይላት ወእለ ይብሉ ከመ ዝፍርጣን እሙንቱ በሃይማኖት ክርስቲያን ርትዕት ንሕነሰ ንተአመን በአሐዱ ህላዌ እንበለ ፍልጠት ወዳን በፍቃዱ ረሰየ ሥጋሁ ሐማሜ ከመ ይሃልሉ ሰብእ እስመ ሥጋሁ ዘነሣ እሙታን ወአኮ ውእቱ አኮ ሥጋ ዘበአማን ወበእንተ ዝንቱ ረሰዮ ይህምን ወይሃድገ ነፍሶ ውስተ ሲኦል ወኢርእየ ሥጋሁ ሙስና ወኢተፈልጠ መለኮት እምክልኤሆሙ አላ ኩለንታሁ ኮነ ምስለ ነፍስ ውስተ ሲኦል ወአብሰረ ለጻድቃን ውስተ ሲኦል ወክለንታሁ ኮነ ምስለ ሥጋ ውስተ መቃብር እስመ ህልው በኩሉ መካን
يتموى ويتركب الركوب بهمام وكراني بيرو يامرتم تسويت لكان كما وجود لساين بتشلو تسبيت الله እግዚአብሔር ቃል አሬው كما سمع اليوم يبرو كما قال عام وموت وعاب عن صوى الذين كل ذات يعبروا ويعبسوا موت الاسلاسين እነሰ እግዚአብሔር ቃል ሞተናሁ አሊ አብይ ሞተ እስመ ለሊሁ ይቤ አነ በአብ ወአብ ልየ ዋህዱ ንሕነ ወቃብሊ ቤዘርየች አየ ዮና ቤ ዋዲ ቤ ወዙቱ ቃል ዘአነ ነገርክሙ አኮ ዘንሃቤ ዘነበርኩ ለልየ አላ ለሊሁ አብ ዘሃሎ ምስሌ ውእቱ ይገብር ብሎ ንሕነሰ ንተአመን እስመ በሥጋ ዘነሥኦ እምናቤነ ወቱ ሀመ ወሞተ ወእግዚአብሔር ቃል ለሊሁ አንሳ ሥጋሁ እሙታን ወአኮ ካሌ ዘአንሳ ወሞ እለ ይብሉ ሀዲጎሙ ትምህርተ አበዊነ ቅዱሳን እስመ ክርስቶስ ይሃመ በኩሉ እና ወኢሞተ ወኢተንሥአ ወበክህሎቶሙ ዘንተ ያብጡሉ ኩሎ መጻሕፍተ መለኮት ወይሬስዮሙ ሐሰተ ወለነሰ ትምህርትነ እሙንቱ መጻሕፍተ ቅዱሳን ዘእግዚአብሔር መንፈስ ቅዱስን ተናገረ በሐዋርያት ወሰበከ በነቢያት እንዘ ይብል እስመ ክርስቶስ አምላክ ፍጹም ቢሐማሚ ወለሊሁ ብእሲ ፍጹም ሐማሚ ወአሐዱ እላዌ ውእቱ እንበለ ፍልጠት እነሰ ይሃመ ወኢሞተ ወኢተንሥአ ፈቅዶሙ ያነስ ካልአነ ወእነሰ ይብሉ ዘንተ ይሬስዮሙ ለመጻሕፍተ መለኮት ሐሰተ ኢያምርቶሙ ይብሉ አልቦ አምላክ ወኢትንሣኤ ወኢመንግሥት ወኢቅስ ወኢኩነኔ ውእቱሰ ይገብር ኩሎ ዘከመ ክህሎቱ በከመ ፈቀደ ንሕነሰ ንሰብክ ሕማማቱ መድኃኒተ ዘእግዚእ ክርስቶስ ማሕያዊ ወሞቶ ዘገብሮ በሥጋ በእንቲአነ በፍቃዱ ወንትአመን ትንሣኤሁ ንዜክር ሞቶ ውስተ ሰማያት ወንሴፎ አስርዮቱ ዳግመ ዘቦቱ ይመጽእ ይኮንት ሕያዋነ ወሙታነ ወአስርዮቱ መንግሥቱ ዘላለም ወቦ እለ ይብሉ በእንተ ቃል ዘጽሑፉ ኦሪት ከመ ወቅቱ እግዚአብሔር ሥጋ ቅድመ ወበእንተ ዝንቱ ይቤ እግዚአብሔር ንግበር ሰብአ በአርአያነ ወአምሳሊነ ወአምሳሊሁ ነሰ ዘይቤ በእንተ ሥጋሁ ለሰብእ ውእቱ ወአኮ ከማሁ አላ ውእቱሰ ይቤ በእንተ ብእሲነ ዘውሱት እስመ ውእቱ ይሄድስ ኩሎ አሚረ ወክሱተ ነገሩ እስመ ብእሲን ዘአፋ ህልወ ይሙት ወይማስል እስከ ትንሣኤ ወዘውስጥሰ ይመውት ወይጠፉ ወይማስል ወለመ ኮነ ህልወ ይወስድዎ ውስተ መንግሥት ወይሄዱ ህየ ዘልፈ እምብርሃን ወለመ ይኮነ ህልወ ይውስድዎ ውስተ ኩነኔ ወይሄዱ ህየ ለዓለም እንበለ ማኅደቅ ወበጸጋ ንስረክ ወምዘንተ ቃለ እስመ ሰው ይገብር ሰብአ ምግባረ ሰናይ ዘይሰምሮ ለእግዚአብሔር ይከውን አምሳለ እግዚአብሔር በከመ ጽሑፍ ወበከመ ለበስነ አምሳሊሁ ለብእሲ ምድራዊ አለውነ ንልብስ አምሳሊሁ ለብእሲ ሰማያዊ ወዳኑ ብእሲሰ ዘህቡዕ ዘልቡ መንፈስ ውእቱ ዘይማስል ዋሊድ ለብእሲሁ ገብሮ እግዚአብሔር በሥጋ ዘከመ ምስለ እግዚአብሔር እስመ እግዚአብሔር ይኮነ ሥጋ ወኢይትገምነ ውእቱ እሳት ወብርሃን ኢይቀርቦ መንብዕ ወኢይረፍቁ ሕሊና ወኢይትረአይ ይከድን ሰማየ እምላዕሉ ወይኩን ወይከድን ምድረ እምታሕቱ ጸሎቶሙ ወበረከቶሙ ለእሉ መምህራን ያህሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን።
መልሓዊ ዝኾነ ድኳን ኣብ ዝተነብረሉ ሊቀ ካህናት ኢየሱስ ክርስቶስ ኣብ ዝኣትወሉ የትኹም ኣብኡ ስልጣን መልክዕ ገፁ ኣሎ። ኣብኡ ንፁህ ኣክሊል ብሩህ ኣልባስን ኣሎ። ንሱ እውን ካብ ላዕሊ ዝተኣለመ እዩ እምበር ኢድ ሰብ ዝሰርሖ
ማህበር ቅዱሳን ነቢያትን ማህበር ሰቦታ ሐዋርያትን ማህበር በቦታት ሰማዕታትን ኣብ ዘለዎ ህይወትኩም ማህበር ብሩኻት መልአክ ጻድቃንን ማህበር ሲማን ካህናትን ማህበር ትጉሃን መላእክትን ኣብ ዘለዎ ህይወትኩም ማህበር ፍጹማን ደናግልን መነኮሳትን ዝሰበሉ ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተክርስትያን ፍጹም ሓድነታ ኣብ ዘለዎ ህይወትኩም ማዳው ታቦት ዘዶር ንሳውን ዝገ ማርያም እያ በኣርከስ ሞት እትልብስ ስለዝኾነ ሲኦል እተውርድ ስለዝኾነት ንትዕቢት ብጀሃናም ኣይተግፁ ንጽህና ስጋ በይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ህንፃ እግዚአብሔር ደግሞ በጽድቅ ተራእዮም ነው። ስለዚህ ከም ሐዋርያት ፍቁርን ሰነባትን ነጥሪ ከመይ ሐዋርያት ንሳቶም እግዚአብሔር ስለዘፍቀርዎ እዩ። ማሰር ዓመፃት መንፈሳዊ ካለው ቦታ ማርያም ሲማን ዘዕድላ ሰናይ ነገር ሰናይ ዕድል ሓያ እያ እናበለኩም ዝወደሳ ከም ማርያም ትዕግስትን ኣብ ምሓዝ ወይዘሪ ይዛሉ ለጸጋው የጸጋ እግዚአብሔር حزن بلوسوس ويزعكا سببا سكري ويزعلا سكري تقاطع يكون نحرد لها سكري محاطا يكون نحاطا لها سكري صارقنا يكون نشحط لها سكري فعلا يكون ويزني نزب داو ومبس كدوز يزاني
تكلم صح በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ ወረቡ ለወርሃ ነሐሴ በዛቲ ዕለት አይሎቱ አባ ስምዖን ሳሉሲ ዮሐንስ ወኩሉ ወልዱ ቅዱሳን ኮኑ በመንግሥተ ገጽ ያስመነን አበዊሆን ቁራን ወሆር ወለበዓለ መስቀል ሀበ ኢየሩሳሌም ከመ ይስኩሉ ውስተ መከማ ቅዱሳት ፈጽሞሙ ግብሮሙ እንዘ ይመየጡ ሀበ ግብሮሙ ፈጽሞሙ አፍራሲሆሙ ሀበ ኢያሪኮ ወርኅ ዮሐንስ አድባራት ባህል ኤርትራን ዘመነኮሳት ወይቤሎ በስምዖን ኦሪት እስመ ውስተ ዝንቱ አድባር ያድሩ መልአከ እግዚአብሔር ወይቤሎ ስምዖን ሎሙ ንዕል ምርአዮም ወይቤሎ ዮሐንስ ንስር ኮነ ከማሁም ወርኤሙ ወእንዘ ወረዱ እምላዕለ አፍራሲሆሙ ወሀቦሙ ለወኃዳኒሆሙ ወይቤሎሙ ሁሩ በበልስት እስከ ንረክቦሙ ወሰበኮሙ ሀበ ኮነ ስብሐቱ ክልኤሆሙ መንበር ጸሎት ወልቁም አሐዱ ሀበ ፍኖተ ሀገርነ ወአሐዱ ሀበ ፍኖተ እንተ ታበጽ ሀበ አድባረ ወምሳም አንጾ እዛ ወሰም እግዚአብሔር ሌቁ ወእምዝቅ ቆሙ ስምዖን ሀበ ፍኖተ ዮርዳኖስ ቆሙ ሀበ ፍኖተ ሜሮን ወሰብአቱ ወፃ እዛ ላለ ፍኖተ ዮርዳኖስ ወሀቆሙ ቤናቱ አም ወሆር ዮርዳኖስ ተደርሶ ወአሐዱ ይገስጽ ጸሎታሁ ላት ويوحنس يفرد بين سمعون كما يعقوب دريد وقرأ على الوجود وسمعون يفرد بين يوحنس موجود وأبصر بسيطة العين تقول معاد ويمزج سلبي على سكينة ويجيبه سكينة وعمكنة اسمها دار سبحانه كما نقص تجيب لنا تبرتها سواء ركب عن كاتب هو كل الكاوت وده تولفه من بعض وسمو مكر ويدب عمال الخاتم زع وتويوا حتى تلبي طريقة بيت البيت كان مسيح زي ما أنا أتصدر كما يوم عربي وصدقت وحلو له سماعة مساعدكم يقولون نو باو عربي وصدق القوم حلو كما تقولون على زيادة وأن تسألوا كما ينقصون اسم الوجود هو لا هذا منقص إذا استوى على الجماعة ومن أعلم الذين سيبوا كما ينقص قتنا وزار وسوم أجمع سكون بجوم الكبر بسكام سكون بلويت درس وبينات يوم كسرها واليوم أجلما زوجة سوم زكماري على سنة القرص كلامي ويزيد الصوم هدينا المساوي كانوا تفكروا ما يكرهون النساء والنساء من كلام الذي أصلا عيو برنامج ذلك كذا ويقولوا أنا سبب النساء أبدا وصوت ولكن هو ولا بجزاء ولا كذا أن تصدر فيه وهذا حسن وتكرس أو بطل على توصل إن زي بقول يتأول من بعض السنوات زي يتأولوا ما تقول من يوم تزور أكثر من الناس وصلوا زدت وساعتك وطالما ومن دون الدروب وصلتهم وسألوه كان يقول لهم الصلاة والنسبة كي مثلا هذه ساعة ونقل وصول من المساء وقالوا سمع بما يوحنا سلام وزبع المستثمر ودولة الصلاة نبيها وما يسمعهم هذا زيادة كان يقولون كل فيهم سلام وينزل هر من الجماعات ويطلع هؤلاء زي سنة أرنوان وركوب بعض زمان يحطوا سيد على جاوي درهم عيرت للحوت وكان وروح سيدا زي فاكر أرنوان ثلاث زمان يبل على جاوي مسؤول زيادة تذكر اسمع استرالو روم زنت ونقول بدرهم زام ولا ويعدوا للبعضهم ودرك مكان مجاردين وسيدا يصير يتكلموا ويتكلموا زام ما يسألهم ينس عنهم برأي تسأل الجهات ويقولون ويقولون أمير إذا عملوا نورمان وسلام يعلمون الله تمارهم بالمسؤول ذكر وتقولون رأي أملاك ويقولون الأنفاق ونقول
ውስጥ ይእቲ ገዳም እስታወሳተ መጠ የዘይት የለሱ ቁርብ ለሊት ወአየማን እስከመጡ ዜጣን በኃይለ ዚነ ኢየሱስ ክርስቶስ ወተስፋ ወዚ ቢሆን ስምዖን ዮሐንስ መጠ ነርድ በረበተ ነው ገዳም ናኑር ውስጥ አለ ከመ ንርብ ሆሙ ወናቱነ ወለቃላን ወይለ ማንቾ ስለዝንቱ አለ የስተን ቅናተ ሰይጣን ወይበሉ ስምዖን ስለዚያለ አዘን ተመሰል ባለና ልጻ ወንዝ ጸለይ ጸሎት ወተሃቆ ወናቱ ወከይ እስከ አርሃስ አልዋስ ወሆሩ ስምዖን ኢየሩሳሌም ወሆረ ስምዖን ኢየሩሳሌም ወነበረ ሰለስተ ዕለት ዘይጸልይ አብ እግዚአብሔር ከመይ ማለት ብሎ እስከ ይመውት ወንዝ ውስተ ሀገር ወረሴ ርሶ ከመ አብ ቦዜ አሜሪካ አብዳን ውሩዚ አሜፀውር እሳት ደደዊ ዋጠለተ ረከበ ከበ ውእተ ሀበ አንቀጸ ሀገር ወሳቡ አቆ በፊቃሉ ከመይቷን እሙድ ወኮነ ይረውፁ በሬው ወይደፍሩ ወይሳልቁ ዋጠለተ እንተ ይእቲ ሰንበት ወነሳ ገ ውስተ ቤተክርስቲያን በዚ ጸሎት ወሰበረ ቀንዲለ ወዘበጦን ለአንት እስከ ይሰድዱ ቤተክርስቲያን ወቦ አመይ ይዞ ለአንት ከመዘ ሐስስ ይስክር ሲሆን እስከ ዘበጣው እምነታት ሲሆን ወንዝ ሰበጠር ጀሮቱ አይሎ መላከ እግዚአብሔር ወጥቶ ወረፍቶ ዮሐንስ ሶባ ታይጸ ወይ ወጥቶ መስሎ እግዚአብሔር ምስለው ዮሐንስ በረከቶ ዮሐንስ ማለት ሰላም መስሎ ዘተመሰለ አንድ ወዮሐንስ ክቡሩ ምስሌሁ ዘተጸንዐ ሰሙስና ረከቡ ከመለኮም ፈቀደ መንፈስ ቅዱስ ይወርሰው ተወለ አለ ብርሃን መጽኡ ብርሃን ለወዛቲ ዕለት ገረ እስኪነ ተአምር አለ በሀገረ ስምያ ወበእንቲአሁ አብ ሙሳን አይሁድ ወተጠምቁ በአይሁድ አባት የውቁስ ሊቀ ጳጳሳት ሁሉ ትችስ ማሉ አሉ እስራኤላዊ በዓል በፋነ ስሙ ፈለስኪኖስ ወያምን ብሎ እግዚአብሔር በሕግ አበዊኑ አብሮ በዘቱ ሀገር ለኢትዮጵያ ክርስቲያን ነዳያን ወንዘ አሰው በገበረም ያሉ ወአንጻ ሰይጣን ውስጥ ድባሉ ነገረ ጽፈት ወይም ተቃሉ ኦዊ ለምን አመንኮ ለዚያለ ስምና ወዝቱ ፈለስቲኖስ አይሁዳዊ በዓል ባለ ባውሶ ቢሱ ወይም አንዱ ኦዊ ጽኖን የሚባል አራቢ ወይ ሆነ ማለት እግዚአብሔር ወደ መረጡ አቆ እኒ ወሃው ለመለከ ነጣ ወደ ሁሉ ታምጣ ሲልያት ሆኑ ነዳያን ወንድራን ወተማሩ ሐዋርያት ወዚህ ነው ይሄ አሁን ነዳያን ሞቶ ወያለው ሰይጣን ጸራይ ለሞት ልሲ ከልቆት ከጥንት ነገር ወይ አላህ አፎ ሰይጣን እስከሆነ አበቁት ፈለስኪኖስ በዓል ወይ ሌሎ ደም ይቀንደር ስለተ ወጣ ተቀባሶ ሞቱ አይላው ብሎ ይሞቱ ቤተ ከመጥላከን ዘበለዚ አምን በሃይማኖት ለዚህ አን ወለድ መለከት አን ወደ ምጽዋት አውሳ ወጡ ሮብ ወይም ሳን ያበቀ ወአነ ሮብ ሳይሆን ወደ ሁሉ ዛዚስተኒ ወለበለ ፈለስኪኖስ በዓለት አገሰን እስከ ማክ ምስለሙሪ ወንዝ ሆረ ዋይዶን ሙሉ ዘከመ ኮነ ውት ብሰናዊ ወጥ አሉ ለይሁዳ አስመጣሩ ነው መምሩ ለበዓል ለምን ኪለ ሃይማኖት ወለ ማይከሞ በመስጊድ ወተመይቶ ወቆ ሁሉ ይገዳ ሰነ ወጥ ወዶሰው ዘና አሉራ ወዘሲሎ ይቀምራ በውጡ ይችል በተሞላ ማለት ነው ይለው አባን ወዶ ለመስጊድ ከወጥከው አንዳዌ ወይቤ ወጥ ይሁን ለዚህና ኢየሱስ ክርስቶስ በተማዩ ወሰቀ እንዴት ነፍስ ባለን በስጋው ባዘዝ ሊቆም ከመይቆሩ መስቀል ዘእጸ ወበሩ ከማዘዘ ወበሩ መስቀል ስለዚህ በተሰቀሉ ከዳኑ አንሱ አቦ እነዛ ወስዳ ሰነከ እንተንቤት ያ ዋዲ ዋቦ ላክ ወይሞ እንዘ ይፈትኑ ትፋ ብራቀ ሰቦት ዋት ወሳቡ ዘሊያ ወብዙ ወዘሉ ወበስኩ ከው ክርስቶስ ወተመጠው ነው ሁሉ ማለት ወደረ ዛዝዙ ወሰለ በዘው ለዲሁ ዊዘ እንዲሁ ደም ዋጅ እስከወረደ ወነድ ወነበረ ነው ሰዓት ዘይው ወሰለ ወጥ ወጥ ላይ ከመን ወርቀ ፍርሃት ወረሃብ ባለ ሁሉም አይሁድ ወጫው ሁሉም እንዘል አሐዱ አምላኮ ለክርስቲያን ሰቅለ ለተናጣለን ምን አምሮቱ ወነሳ ሊቆም ወጡ ለባተ ወጡ ይባይት ለወለቱ ዘውንታ ተወልደ ወሬት ሶና አም ሁሉ ሳይሉ
በብዙኃን አምኑ ጥናኙ በሕዝብ ሆሩ ሀበ ቅዱስ አባ ቴዎድሮስ ጳጳሳት መንበሮ እንዲህ ምስለሙ መስቀል አባ ቄርሎስ ወረመሎም ካህናት ወሕዝብ ወበጽሐ ሀበ መካኑ ሀበ ምዕራቡ ናይሩ ዙሪዮ በመስቀል ወደ መማይ ይዘሩ ዝምየ ወነሳ እንደ መማይ ወተባረክ ወተባረክ መስቀል ዲወቹ ወመጽ ወመጽ ሁሉም ሕዝብ ወፍጹም ሁሉም ሕዝብ ወነሱ ወለውት መስቀል ወጸሩ ወበኩር አብይ ወማሌት እስከ አብጽሑ ቤተክርስቲያን አንዱ ስጋ ወመስመስ ወተደ ወሰደት ወአምሮ ወስተግናይ በእንተ በረከት ወእንተ ሆስ በሚያን ወንዝል ተርቦ በመስኪን ወንዝል ከማሳት ሁሉ ሰዓቱ ሙስሊሙ ወብዙኃን አማኑ አምኑ በመስኪነ ኢየሱስ ክርስቶስ በስብሐት ተሰቀሉ አብዮሙ ቀደም ወአጥምቆሙ ጥምቀተ ክርስትና በስመ አብ ወወልድ ወመንፈስ ቅዱስ አሐዱ አምላክ ወበስመ ስብሐነ በጸሎት ወጾም ምስጢራተ ቅዱሳን ወአተው ጸላቶም እንዘይሰብኩ ለእግዚአብሔር ስብሐት ወክብር ወለለሊ ቀረብነ ሁሉ ጉባኤ በዓለ መስቀሉ ዓለም ዓለም አሜን። ሰላም እምነ በአማሃ ወሰጂድ በተአምራቲሁ ክቡር እስከ አሁን ወጡ ጉባኤሁ እምኀበረ በምስል ሀብ ወከል አዋዘ ለነ መስቀሉ ወር ወዛቲነ ተስካሩ ለድንጥያ ሰማይ ገባሬ ተአምር ዘንወር ለማይማን ምስላደቲሁ በረመቱ ያህል ምስል አልማሉ አሜን። ሰላም እምነ ላቢት ውቶ ሰው ዘኮነ በመንስኤዎች ቁርጥ እምናራቱ በድንጥያ ሰላም ምስሌራ አብነቱ ሆኖ መቃብረ ዘአለም ቤቱ በስመ ወሩ ወአለም ሴቱ ዛቲለት ሆነ ስማ ቅዱስ ባስቲቆስ ወረስሙ ቅዱስ አስተራያ ሲነ ዛሃለው ሰይደሞ ቆይሎ ሁሉ ወተባሉ አስማኒ ተስማሙ በጻቂ ስተከ ወንስ አለም ለሃራ ከነይሩ ምስሌው ቤት አስማኒ ወሃሮ ምስሌው ቤት ይተልከ ወዘይ ሰአለም ለሙ ወራ አስማኒ ወሳኒ ባሰሩ ማይከለ አና እንዘይ ዘጥቆ ወደረቱ ከድራት ዘሩቅ አስተሰአሉ እስከ በለድ ከድራት ውስጥ ገሪት ወሰዳ ብዙ ሁሉ ዞሪዮ ይበጭ ላይ ባንዘ አሰሩ ውስጥ ፊልስ ወሰዳ ስለዚህ ወሪዮም ሰብ ይዳፉ ከመይከሩ ዘበረቱ ሰበሪዮም ታምራት ዘይገብ ባለና ብዙሃን ወንዝ ወሰሩ ውስጥ ሀገረ ቴዎድሮ ካህናት ወይም ሀራ በላቀቅ ከለይ ወይም ዋስሊቆስ አክስ ሰጎይ እነምስ ነው ወይ ያበት ነው ዳ ወሳኒ ዳራ ጽሩ ሀገረ ሀገረ ወይ ለሱ ላማለ አውሳ ሰዩ አንስ ሰጎ ላ ወወል ወንስ ቅዱስ አሐዱ አምላክ መስዋዕተ ተስፋ አዘዘ መኮንን ያለው ሰንታማቲው ወቀሪሞ ቅዱስ ጸለየ አበዚነ ሰወረ አሳፍ ይሰማ ዋያም ዋያም ወበጣጣ ወደ መኮንን ተብሎ ወጻታ ወዝመላ ማለት ወአዘዘ ይሉ ወጸለየ ቅዱስ አይቆም ዘያለው መኮንን ወይኔም ላሎ ዚሪና ለነሱ እግዚአብሔር አምላክ ወዚህ ኢየሱስ ክርስቶስ ተስፋ የጽዮን ሳር ወደ ባስቲቆስ ጉባኤ አለ እስመ ይቆም ሐሳቡን ወበጽነት ሁሉ ዘግለት ወከመሰጸና ስሞ በረከቱ ያህል ሙሴን ማንዋሉ አሜን። ሰላም ባስቲቆስ በዛርአየ መንክረ በራሱ ጸሎት ቅዱስ እንተ እደሩ ተአስተ ካለን በሰል መጠለፈ ወሰነጣሙ በለተዘሩ አተረ በቆለ ስራ ወፈረ ስሙረ ስማ ወንድ ቅዱስ አምላክ አማስሩ አምስሩ በነሐሴ ዛቲ ዕለት ሆነ ስማ ቅዱስ ክርስቲና ወለተ ዮሐንስ ወልዱ ሆነ ወዛቲ ዕለት ዓርብ ቅዱስ መሪና ዘተሰምየት እምባ መሪና ወዛቲ ቅዱስ ወዛቲ ዕለት ስማ ሆነ ቅዱስ በወንሲሮስ ዛግረቡ ማለት ዘርፍ ለማለት ወጥ ዘንደተ መጽሐፍ እንደሰከ ዘርቀውና ነቢያት ቅዱሳን ሐዋርያት ሰባክያን ሰማዕታት ወጻድቃን ደናግል አብይ ንጉሳት ክራም ባሮኮን ባሮክ ወባዛቲ መልካም እስከ አድጋሉ ቅዱስ ሕፃን በዘጻዋቆ በተስፋ ስለዛጻፈ ሳናዲስ ወደ ሰና ጋር በዝናንበስ በጸሎቱ ማለት አላደረጉም እንባስ ሁሉ የማለም ለኢየሱስ ክርስቶስ ሰላም ሁሉ ጻድቃን ሙስሊማን በዛቲ ዕለት
ما نعلم أنتم موجود تسأل كل ذلك وكل ساعة أن الإنسان كان ينسى وسلام كل ساعة ذاتيات وكل واحد سبحانه وتعالى كل ساعة زمان يقول أنا سلاسل أنتم تذكرون ما تعلم الرسول صلى الله عليه وسلم أملاكنا وزمانات أملاكات وكلات أملاكنا أملاكنا وأنت أملاكنا من هذا أملاكنا وأملاكنا اسمه مع رأينا لنا أملاكنا اسمه الولاد لنا كويس كده أو صانع ስርዓት ኢየሱስ ክርስቶስ እግዚአብሔር ለሰራዊቱ ምንድነው ዓለም ምንድነው ምንድነው ስለሆነ ኃጢአትኩም ይደበርኩም ዘዓለም ይምሐርኩም ስለዚህ ለዓለም ዘላለም ዓለም አሜን ዜሮ ማረን ዜሮ አዘገ ብርተዘ ሁሉ ዓለም ተዝነ ማርያም ማረን ዜሮ አዘገ ብርተዘ እግዚአብሔር ያሉ
አጀባሪሽን መጣም አደብሎ አገበታን አደደዝም በታን ዋት ነው አስመንሽት ነው ያለ አብሮ ሰው ይገመና አብሮ ሰው በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር ካህናት እንተርኮ ምስጢር ትምህርቱ አሐዋሃት ዲያቆናት መዘምራት አቦታት አዴታት ሁሉም ስላለ እግዚአብሔር ይሐድርኩም ወወጽሁም ተናለሁም አሜን። በባህር እግዚአብሔር አውርና በአናት ተመት ባረቱ ዝኸበረ መስተመስገን ይሁን ዝኸበረ መስተመስገን ይሁን አሜን። ዝኸበረ መስተመስገን ይሁን። እሺ ዝነበረና ፕሮግራም ናይ ሰዓታት ቅዳሴን ወዲ አለናት ተርፍና ዘንበ መዝሙሩ ትምህርተ ወንጌልን አሕዋትና መዘምራን እናወጣኹም ጠናኩም ጊዜ የፍረቱ ጸሎትና ዝኾነት ኩሉን ሓፊልና ናንብላቱ ደግሞ ብስም አብ ወልድ መንፈስ ቅዱስን አሜን ሓየለን
Amen.
That
መንፈስ ቅዱስ አሐዱ አምላክ አሜን። እዚህ ሀገር አባታት ካህናት ተልእኮ ሲወጡ ወዲያቆናት ሁላቱም ምዕመናን አባታትን አገታጥማት ናት አብዞች ስጋር استعبركم سلام صدى كما كانوا كما حدثوا كما سمعوا قدوس عن نحن ظاهر وعن ظهرنا بكم زرع لنا ظهر الاسلام قدوس عن نحن ظاهر كما تسمع الكوزيرو كم ساعات مسلمين ساعات يتمنى زاد وتبدا عن شهركم أجل قدوس مخالف سلام بحرة زلزال الذين استمعوا زاهر الله بركة صلاة حضرة ما كان بسم الله كان بسم الله يكون زمان سمسيت زار من فسق سنون كل ما حضرنا كنا بسم كانوا بسم الله كفاءة زاهر من معتي من خيرات مرتي كما جمعنا تروس عرف عصت شوعت كوني كفاءة حاله كسب تشعت زوجه ولكن صار استماعنا فوجم 4 زوجين ترى كان تابع ጎታ መዓና መሰመንባር ጽቡቅ ስለሆኑ
ويتهنان اللهم رحمنا يسوس كريستوس الرب عرفه ولما عنتي زتمتي زابر كنهرما زنبرو كل زي كنستوعبه ቅዱስ ነገር ክርስቲያንና በተፈለገ አይነት ትምህርቲ በቃ እናተማሃረት ትኸውድ በዓመት በዓመት በበዓላት በቅዱሳን ብኩሉ ኣብነት እናሃረት ትምህር ማለት እያ እዚ ትማሊ ዘበዓልና የበዓል ኩላትና ረቢ ኮነና ደብረታቦ ተባሂሉ ተባዒሉ ወዳ ኣብዚ ምዕራባዊ ዓለም እምነት ኣለና እምበር ብጣዕሚ ካብተን ትሽዓተ ዓበይቲ በዓላት نبوتنا اللهم مرحمنا يسوع كريستوس هذا الذي نبوتنا كم سرعة كوازي ما جمعنا ومهانو بالقاسي كخون زغدور بين الزمن عدي مخلو بلمان أفتح درنا دمنسنا كم كستايل نقوله زاير يدوخنا مالتي هراي مارتي كم بس دولة هابور مالت إمباري ግን ኣብዚ እምባዚ ብዙሕ ነገር እዚ እምባዚ ቅዱስ ነገር ቅዱስ ስራሕ ተሰሪሕዎ ብጣዕሚ ኩሎም ቅዱሳን ኣቦታት ከዓኒ ሰላም እናበሉኻኒ ንደብረታቦር ብዙሕ ነገር ኣቢሮም እዮም ማለት እዩ ሕጂ ካብተን ትሽዓተ ዓበይቲ በዓላት ኢላ ቅድስቲ ቤተክርስትያን ትፅውዖ ነዚ ብኸመይ እዩ እንታይ እንተራእየና ጥራሕ ታሪክ ኣይኮንና ኣነ ንስኻትኩም ክንፈልጥ ዝግባአና ማለት እዩ كابس تاريخ انتهى النهار بس تاريخ هيوتنا كما يغير إذا ما حسوا على ما مالتي تاريخ راح سمعنا دينو يا رب ترى وينكنا كم تهارا قدس باولس زمالي مالتي سيقرات ينطيلون استخدكم اليوم بزحات عمتاتين كل عمتاتين بعلاتين تمرين اللغة أبغاتكم كنا نفهمتو داخلنا فيكم تفرح الله اليوم مالتي أنتم من زمان زي أبين أبغاتكم يجي قال كيكم كنت إنك يدبان معي مالتي إذا معركة نخربنا ويانا أملاكنا ملحينا يسوع كريستوس معين معاتكم مدحنات نابزي أبزي مصلو أبزي مدرسو بسوا بغالين بدروارن مهيروان مالتي بنا أيهود سلاسة ساعات زيادة إذا كنت تمرت النرايكو كان كريستوس قبلوا رأيك عنه راح يبيكونوا سلاسة ساعات زيادة نكريستوس كان كريستوس زي فلتوه أمنت كريستوس ينايزون بزحات تكالات كان بدور كان يستوعب لقبعنا مالته نحن آخر نتنمخو كريستوسي بكعدنا فريقنا وزلنا يفلقنا حجم نفسنا نفتش لقبعنا مالته كان بمونيرون إزس وقت يسيف دوكونا وشو كل كرة في الكتكابي عم تصنعون إذا مونيرون مالته وتصوات صوت يسيف هاكونا كنا على مفتارو زنبرة على محلفو زنبي ما يزال على يا الله غان كلنا بإننا كفرتو يقبعنا نبوتنا معنا ملحين يسوع كريستوس مالته حجي ولا قهوة موتان كتنس انترايو لمسامات كنتسه انترايو أولاد كبرن انترايو اتمالي أشجيرو ميرو مالتي أنا أعرف عسرت شدشة بكل ما توصل زرايو مالتي حد حطه على حاتيتو إذا حطه زي نعلم نعهدكم أبصار ساعات زيادة هياو حطه مهانو كنفلتي بالله مالتي انتهي بالحجة حاتيتو ما بعسر شدشة ما توصل كفول عسرت سلسلة تدارين يا أخينا سماتي نود سب من يبرو تخدم على تعطي زحتو زيا ولا ما زحتو زيا ما انت تحطو ابزا ساعات زيا معناتها سماتي نود سب من يبرو حاجتو معناتها نساتو انت اللي يسمون ده يوحنس متمت يبرخا إلوما معناتها من كان هجي كمي وزعلم يسوع كريستوس تفعل على عينة نجاة عبيد إسراح عبيد تعملات سورو لا تقولوا معناتها الصوم بيتي سلطان فؤادي زعلوا كريستوس يعني تنبيه منه كريستوس هيكون بالصوم معناتها
حجي نكريستوس زماني من السنة زلو يوحنس مطلق لها ونقال نسمناها يوم نسمي بمرأي مالته لا غيرنا إلاسو بها إلاسو بنبين مالته بنبلنا أبو مرأي دمن إلاسو بها قدسناها بمرأي دمن ويمشي وإلاسو يبها تأمرات بزح سبع سبع نبرة كريستوس مالته ملس يمكن شو أنت عيبون سمعت أنك حتى تسأليه ما هو الموتي شو نسخاتكم كم من تولون أنا نسخاتكم لكريستوس من تولون إذا لك تسألنا بزحات ما إمات تكرات تفرع عن السيانة لكريستوس يولو يغلع أما رادي بزح نقر أبي وطن سمعنا بزح ما يسحتت بموت الزيرو بزحات الحاجة الأساس هو ما يكون بالبهجي ولا تركز ولا تعكسه ولا منافقان ولا خمسة تحاول يسوي تخرج مالتي كان ماتي كان قدام سئل يسالني ده حتى يسالني جلو انت اسمه زبني اذا كنت اسمه فتح مالتي كان يكون انت نص مالتي مستخاتكم من تقولوا اسمه هذا مستيروس انتايرو مستخادا والدنيا كريستوس أما يخير مالتي كريستوس بيتروس سيمون يوم كذا ساعة زيادة نبي نسوي مالتي بيتروس إذا مستنزل كابتي أو سماع جل أبدا أمبر كاب سبان دمنا يكون كان بخيامه إذا سنزلك بوش يخاطبه سؤال زاد الله سخبر مستنزل مالتي هجينا استوعب كريستوس أبزي لماذا بنزرع بفتوى زمانه كم يجمعه؟ إذا يصير كارير حكاية بالله كابتن أبسنا زلوا عبد كريستوس مدرعو زيكونس كريستوس سماوي نجي سماين زفترة نقول مفترات هنفواني نزنب العالم زنب الله معه لا يكون جميل مالتي تفسير كواتشر جميل مالتي كثير من النهارات انتهوا فينا النهارات بسكوتروس سمعني يوم بيتروس مالك تربوني كوحي مالتي بيت كريستاني أبزع كوحي أبغى فانساه بزحات ناي سيرات بقراتهم ختموا عندن أجهيلواني بيت كريستيان سلام بتصعد على أفتنا هم تنبوني بزنا درس كريستوس كريستوس مالتي كتير عبدو من كايلو مفتاح منجست السماوات يبقى بهدوء السلطان سؤالين سلطان يكونن حوارات مالك كهنات أبوطات محمد كلنا كمستقبلين بعنا مالتي بنا أجن أروا علم أي كشو مستوينتنا ميت سماوي معك درجات مرسلات بسيط نازلنا مالتنا انتهى موت بسيط قدس تلاميذ وزن معك سماوي معك محمد كنستقبلين بعنا مالتي مثل لو كان أحد عينات كنت مطعم يقبعنا إذن على بنا بزر كما الله يمهرنا مهم كما سلكم بطعم كابزي يولا كما نسالنا معك سلام كنتسي كما يقولوا كل معاراته التي بتتوس زميله نصمعه أو يشتون بش نقدر تلعيني إذن على فسنت عني كذب معرفة يكون كذب بلا معرفة مالتي كتسرع بيو وزخور مداكا شمتين معركين قلن كبو وحابس بقونا لي وطانيو دايوان نشعر وانتصر عبيد هدان كودهو بمزحات فرنساوان أورد بكانات أهود كناعاو حصار مكراخ ركبو كناوتو بسالساي مع التخاني كتنسيو كبرى مجمرة تقرب بزنسو العمدي كبرى تصمم مجمرة هاي قدس بيتروس انتهي كبرى مجمرة مالتي شعوره هاي كابزيس الله دا يبهلوكا ازيس على خدا يبسحنا بدا ميو كريستوس ككارا خارو جمرة مالتي استوعب لنا سبعة ساعات زي هاي قدس بيتروس بمتى يحسب جرو بسقال وعد حساسبا من مرأت منفس قدوس أو مستزيح هذا بركة نتعال كردو أكيد من المعلتي ترح بندراوي
تتوهمو شمت نخيترفو كريستوس تموتلا شمتي بمنتهى كركبو حسرا بشي تلعبوا نهارا بسكيت بس مالتي إذا حسرات الزغاني كابتو متصاوتنا زغانا سيطان بمنتهى كوي نزي بمنتهى مشروع كريستوس بمنتصر بيتروس من النسيسو سيطان كاباي رحا يلون بيتروس مالتي كوحي خاينو بزح نجر كوبلو سنيو أجزاء ساعات زيادة انتايلو سيطان كاباي رحا يلون مالتي جي من أجل الحوض الله من هذا قدس بيتروس أكون من الحوض الله منتصر بيتروس على الساعات من سيطان تكسيسو كابو بيخي لابنا سيطان كتفر قدس وات نايزا بير الله بحقي كنتي على قدس بيتروس ولدنا منفس قدس مستملة إذا مسيرزي مستملة صورو بزحو أمالكتو معنا عقاكم زرد مالكتي هو مالتي انتايلو التي مصاري تخون زغانا سيطان زوح تأسد انترخبه كم زغازون أمبزا أبزراهم كولو يقولانو نوحو أرماتكم سمعوا بكا بصولت كان تبورو تقاوموا سلامي تعطالهم بيعرف صلاحي معين عافاتكم كندلنا كان هوارات كان مهاري قدامنا مالتي بنا كنين مسلمان بداسين أملغة العبيتين وليغاية إيسوس كريستوس تحت إذننا أمبر لعلنا يقولنا ماذا سلطان تقولنا مالتي بنا سلطاننا حديثنا من بزح الصلاتنا زلنا مالتي وزير هذا قدس باولوس قلاتا 4 و5 فوق حد زمان تايقول دين بكريستوس حرا وتيهم بارنت أتقولون لنا أرأت بارنت تبعي زمان انتهي حتاتي وتحرمتنا شيخنا النبزاتي من البصرات بزح الصلاتنا زلنا دم كريستوس دمو كفلو بدمو عبده نعين عقاتهم ماتوا جيرنا مالتي كون وتصرات بنا بزحاتنا زلنا مالتي حجي نزهر من الزبالة كربهم سنزلوا كريستوس مجملتا بغالي مهرو بدحني غاني بتدراوي زورون مالتي بحر شدوش معكم بعركة ما بيه وصدوا نار نوه انبا وصدوا نارزي دولتا ورزي زي دولزي بزوح مستير زلوا بزوح من ناملكوت نجر استقرزوا بهجي بزوح نجر في الساميتات زلوا كبزان عبدات بزوح تنتاني يمرموا ونزي أبنا راوجين أبتنبتو بزعوازي تنبي له مالتي انتايلو أمازون باوي سمانين جاعتن فور عسرت وتطلالنا تابور وارمونين بسمزياك إتيوسول تابورين آرمونين بسنكان تايلو إلو قديمهم بعدتو تنبيات انتاي زغلوري يوم زغلوري سنترالنا داراوين ديوران نسيسيرا زسعارو مالتي إذا أجي مثالي له مفتي زغانا نفس زغالة ناتو أندم تاون عنه مالتي كمان مستجيرا كندم إزي ندرزي صلاة سرعات تسعرلو أين الصلاة سب ناتنا يقول مالتي تناي تنتي صلاينا زحفرلو مستير ملكوت استغلتلو علي إنبا قدس إنبا مهان كلنا بمستوى عن كفرت يجبرنا مالتي ونتاي نفسنا بعض وسيلو دراينا بثلاث نظرات أنا 3 نظرات أجمع على فزيان كايلو مالتي سبب أنا بمنجست إزمت موت زيريو سبعة اللون لو تعملوا تزاري من مالتي حاجة بتخرايك بيتروس مسخا وديا الله قالوا مسكين من مالتي أنا تتمسك تمسكره يا الله مخاننا أبغى مسكريسي كريم مسلم دولة مالتي مثال سايكلو بيتروس كمويت يكسكري مسلم كريستوس انتهي ونيرو إنه كأيام جميع ونيرو أنا أبغى
እግዚአብሔር አብ እንታይ እሱ ዝብለኩም ስምዑ ወይኑ ንሐዋርያት ንዓና ምኽላብና በዚ ዕለት እዚ ነጊሩና እዩ ማለት እዩ ምእንቲ ክርዳእኩም ሕጂ ኣብቲ እምባ ነዞም ሰለስተ ሐዋርያት እዩ ወሲድዎ ኩሉ ግዜ መንበር ዘርጊሑ ክምህር ከሎ ብፍላይ ቤተ ክህነት ፈልጡ እዮም ማለት እዩ ንኩሎም እኮ ተምሃሮ ዘብሎም ከኮነ ናይ ምስጢር ተምሃሮ ተባሂሎም ከዓ ብፍለዩ ኣብ ጉባኤ ኣለዎ ማለት እዩ ሕጂ ጎይታ ዓለም ኢየሱስ ክርስቶስ 12 ሐዋርያት 72 ናብቲ 36 ቁጥር 5 ገይሩ ብሚእትን ዒስራን ካብ ቤተ ሰብ ኮይኑ ተመስረቶ ናይ ምስጢር ፍሉጥ ዝበለ ነገር ገብር ተራ ኮይኑ ግና ንመን እዩ ዝወስዶም ነይሩ ንጴጥሮስ ንያዕቆብ ንዮሃንስ እዚኦም ናይ ምስጢር ተባሂሎም ብትምህርቲ ቤተ ክርስቲያን ይንገሩ ማለት እዩ ንናብዚ ኩላትና ክንወስዶ ዝግባአና ንዓሰርተ ክልቲኦም ናብቲ እምባ ወሲድዎም ነቶም ትሽዓተ ኣብ ታሕቲ ፅንሒዎም ነዞም ሰለስተ ግና ናብዚ ነዊሕ እምባ ኣድሂብዎም ማለት እዩ እዚ ምሳሌ ኣለዎ ሕጂ ኣነ ንስኻትኩምን ካብዛ ነገር እዚኣ ብጣዕሚ ክንመሃር ይግባአና ማለት እዩ ንምንታይ ምክንያት እዮም እዞም ትሽዓተስ ካብቶም ሰለስተ ተፈልዮም ተሪፎም ዘለዉ ትራኢና እቲ ምክንያት ይሁዳ ምዃኑ ክንስተውዕል ይግባአና ማለት እዩ ከመ ይሁዳ ዳ ደንጊዶ ኮነ ሰትዎ ድብል ሓሳባት ክመፀና ይኽእልና ዓይናታትኩም እታይማ ስራሕ ይሁዳ ገና ጅሙር መሰበለ ጀሚርዎ መባዕ ተተኣከበ ገንዘብ ክሰርቕ ጀሚሩ ነይሩ ሓደራ ገንዘብ ቤተ ክርስቲያን ምልዓል ገንዘብ ቤተ ክርስቲያን ጥቃም ማለት ሕብረት ምስ ይሁዳ ምግባር ምዃኑ ካብዚ ኣነ ንስኻትኩም ክንርዳእ ይግባአና ማለት እዩ ናይቲ ማፈዳ ክሓዚ ስለ ዝነበረ በቃ ነቲ ገንዘብ ምስ ስክስ ተለማሚዱ ነይሩ ማለት እዩ ንጉ ዓብዪ ነይሩ ብፈረ ገንዘብ ማለት እዩ ብምክንያት ይሁዳ ክርስቶስ ፈልጦ ስለ ዝነበረ ነዚ ምስጢር እዚ ነቶም ትሽዓተ ኣትሪፍዎም ማለት እዩ እዚ ከዓኒ ኣቐዲሙ ኢሳይያስ ነቢይ ኣብ 26 ፈድ 10 ተነቢሩ እዩ እንታይ ድብል እዩ የኣትትዎ ለሃቲ ከመ ይርአይ ስብሐተ እግዚአብሔር ዝብል ማለት እዩ እዚ ከዓ ወረሲ እንተራራሃሉ ጽድቂ ኣይመሃሩን ኣብ ሃገር ክነና ከዓኒ እኩይ ይገብር ምድር እግዚአብሔር ከዓኒ ኣይረዩን ዝበሎ ቃል ተፈፂሙ ኣብዚ ዕለት እዚ ማለት እዩ ግርማ እግዚአብሔር ተባሂሉ ነብሮም ማዕረግን ኣብ ደብረ ታቦር ተገለፀ ምስጢር ምዃኑ ክንፈልጥ ይግባአና ማለት እዩ ሕጂ ብሰንኪ ፍቅሪ ገንዘብ ስጋብ ክንድሲ ንኣምላክ ክትከስብ ከለኻ ማዕረግ ንርኢ ከቢድ እዩ መቸም ፍላይ ዞም ዝምዕራባ ዓለም ነብር ፍቅሪ ገንዘብ ከመይ ኣሲሩ ንዓይ ንዓኻትኩም ሒዝና ኣሎ 24 ሰዓታት ዕረፍቲ የብሉ ሰንበት የብሉ ቀዳም የብሉ ፀደፍደፍ ንብል እሞ ንፅባሕ እንታይ ንኸውንዴ ንፈልጥ ብዙሓት ሰባት ኢና ዘለና ማለት እዩ ሕጂ ካብ ይሁዳ ኣነ ንስኻትኩም ክንመሃር ይግባአና እዩ ግርማ እግዚአብሔር ኣይርኢ ተባሂሉ ማለት እዩ ግርማ እግዚአብሔር ዝኣክል ከይራኻ ክትነብር ኣብ ቤት እግዚአብሔር እናነበርካ ካብ ግርማ እግዚአብሔር ርሒቕካ ክትነብር ማዕርፍበይ ከቢድ ምዃኑ ከነስተውሎም ይግባአና ማለት እዩ ሕጂ ወይዳ ይሁዳ ዳዩ እዚ ምስጢር ዝራእዩ እምበር እቶም ሸሞንተ ኣብ ታሕቲ ዝነበሩ እግዚአብሔር ገሊፅሎም ወይታ ዓለም ኢየሱስ ክርስቶስ ገሊፅሎም ድሕሪ ስእለቱ ኣዘንትሙ እዮም ነዚ ነገር እዚ እቲ ዝራእዩ ረኣይ ንሓደ እኳ ከይነብሩ ኣጠንቂቕዎም ነይሮም ኣብቲ ስብከት ጀመረሉ ሰዓት ግና ብሓባር ነዚ ነገር እዚ ሃዋርያት ዝሰብኹሎም ባዕረከይ ኣብዚ ሕጂ ክርዳእና ዝግብኦ ሰለስተ ካብ ሃዋርያት ጴጥሮስ ዮሃንስ ያዕቆብ ክኾኑ ከለዉ ክልተ ከዓኒ ካብ ነቢያት ማለት እዩ ሙሴ ኤልያስ 5 ሰብ እዮም ነይሮም ኣብ ደብረ ታቦር ሻድሻዮ ጎይታ ዓለም ኢየሱስ ክርስቶስ እዩ ማለት እዩ ልክዕ ኣብዚ ምስ ኮነ እንታይ ድብል ኣብ ቅድሚኦም ትርኢቱ ተለወጠ መስተወዐ ሕጂ ገፁ ከም ፀሓይ በርሀ
ክዳኑ ከም በረድ ፃዕደወ እዚ እንታይ ትራእየና እቲ ወዲ ዮሴፍ ዝብሎ ዘይኮነስ አምላኽነቱ ልክዕ እቲ መለኮት ናቱ ክገልጽ ጀመረ ማለት እዩ። ኣዝዩ ሰይድና ክርስቶስ ልደቱ ዮሴፍ ዘይኮነስ ናይ ጥንቲ ልደቱ ካብ እግዚአብሔር ኣብ ምዃኑ እሱ ባዕሉ እግዚአብሔር ምዃኑ እንታይ ገይሩ ሙሴ ቤት እዩ መቃብሩ ማንም ሰብ ዝፈልጦ የለን ማለት እዩ። እግዚአብሔር ሰውርዎ ባዕሉ ኢየሱስ ክርስቶስ እግዚአብሔር ምዃኑ ክምል ስለደለየትና ካብ መቃብሩ ወደ መቃብር ኣንስዮ ማለት እዩ። ኤልያስ ብሰረገላ ሰማይ ናብ ብሔረ ሕያዋን ዓይብ እዩ ትዳረጎ መን እዩ እግዚአብሔር እዩ። ወይዓለም ኢየሱስ ክርስቶስ እግዚአብሔር ምዃኑ ክምል ስለደለየ ካብቲ ዝነበረ ብሔረ ሕያዋን ንኤልያስ ናብ መቃብር ኣንስዮ ማለት እዩ። ኣብዚ ሕጂ እንታይ ኮይኑ ማለት እዩ እንታይ ይብሎሞ ነይሮም ገሌ ኤልያስ ይብሉኻ ገሌ ሙሴ ይብሉኻ ይብልዎ ነይሮም ማለት እዩ። በጣም እኮ ተነገሮም ኣብዚ ግና እቲ ምስክር ብመን ተመስኪሩ ማለት እዩ። ፍላይ ሙሴ ቅድም ኣቢሉ እንታይ ይልዎ ጎይታይ ንዓኻስ ከመይ ኢሎም ሙሴ ይብሉኻ ይልዎ እንዳሰምዕዎ እቶም ሐዋርያት እስኻስ ኣምላኹ ሙሴ ዳ ይልዎ ማለት እዩ። ክብሪ ምስጋና ንጎይታ ዓለም ኢየሱስ ክርስቶስ ይሁን ማለት እዩ። ኤልያስ እንተኾነ ጎይታይ ከመይ ኢሎም ንዓኻ ኤልያስ ይብሉኻ እስኻ ጎይቱ ንኤልያስ ኢኻ ቅፅል ኣቢሉ ሙሴ ፍላይ ኣብ ሉቃስ 9:31 ተዳሪንያ ጎይታይ ፈሪሰብ ገዲድካ ዶ ናብዛ ዓለም ክትመውት መፂኻ ይልዎ ማለት እዩ። ንምንታይ ይኾኑ ብሎ ገለጠላይና ነቲ በዓል ዝነበሮም ብተርፈሉ ምዃኑ ብሞቱ ከዓኒ ንዓለም ሙሉ ናቱ ክገብር ምዃኑ ሐዋርያ ጴጥሮስ ሽዑ ክርዳእ ጀመረ ማለት እዩ። ልክዕ ኣብዚ ከለዉ ብሩህ ደመና መፂኡ እንታይ ገበሮም ዝብለና ኣበርበሮም ድሓር ተገረሙ ከምዚ ዓይነት ክብሪ ንየማ ይፈልጡን እዮም ሐዋርያ ማለት እዩ። እግዚአብሔር ካብ ኣብ መስተወላ በቦታቦት ሰለስትነት ተገሊፅ እዩ። እግዚአብሔር ኣብ በባል ማለት እዩ። እግዚአብሔር ወልድ ኢየሱስ ክርስቶስ በአካላዊ ነይሩ ብሩህ ደመና ተባሂሉ ዘለካ እግዚአብሔር መንፈስ ቅዱስ ማለት እዩ። እግዚአብሔር ኣብና እንታይ ኢሉ ኩሎም እናሰምዕዎ ከለዎም መፃ ቃልእ እምደመና ዘይብሉ ዝንቱ ሞት ወልድየ ወለቱ ስምዕዎ ዝብል ማለት እዩ። ካብ ሰማይ ቃል መፂኡ ብኡ ዝተሓጎስኩ ፍት ወደይ ውሲሞ እንታይ እሱ ዝወድን ስምዕዎ ሐዋርያ ቅዱስ ጴጥሮስ በዋለ ደጎነረ ዘለዎ መጥናቱ ስሚዕሲ ነቲ ዝወደለ ክርስቶስ ሰሚዑ እንተኸይዲ ህይወት ክረክብ ከም ዘለዎ ኣብዚ ቃል ማለት እዩ። ኣዝዮም ሽዑ ሐዋርያት ተደነቆሞ ብጣዕሚ እዩ ዘደነቀካ ጎይታይ ኢሉ ማለት እዩ። ኣብታ ኣርእስትና ናይ ትምህርቲ ዳርያ ንኣና ኣብ ዝምባል እንታይ ኢልዎ ሽዑ ጴጥሮስ ሰናይ ይብሎ ማለት እዩ። ፍርኣትካ እንተኸይሉ ሕጂ ናብ ትሕትና ይመፅእ ኣሎ ማለት እዩ። ሰለስተ ዳስ ክንሰርሕ ዘደነቕ ነገር እዩ። ሓደ ንዓኻ ይልዎ ሓደ ንሙሴ ሓደ ኸዓኒ ንኤልያስ ኣይደነቁምን ንዓለም እንዶይ ዓብዪ ጥበብ ረኺቡ ኣብዚ ገለ እዚ ሐዋርያ ቅዱስ ጴጥሮስ መጀመርታ ብስጋዊ ስለ ዝሓስብ ዝነበረ ሽመት የፀልለካ እዩ ግና እቲ ሓላፊኹም ወይ ክኸውን ዝኽእል ናትኩም ባርያ ይኹን ብኢድ ዝርከብ ትልዕልናሉ ብዙሕ እኮ ክርስቶስ ተማሃረ ስጋዚ ኣይተረድኦም እዩ። ኣብዚ ግና ሙሉእ ብሙሉእ ልቡ ብትሕትና ክስበር ከሎ ንሐዋርያ ቅዱስ ጴጥሮስ ንሪኦ ማለት እዩ። ልቢ ኩላትና ትሕትና ክመልእ ቅዱስ ፍቓድ ናይ እግዚኣብሔር ኣምላኽ ማለት እዩ። ከምቲ ሰሎሞን ዝበሎ ኣንቲ ቃል ትበልቆ ልተቢ ንመዳምሲ ሓንቲ ቃል እያ ተኣኽሎ ንሕና ግና ክንዲ ዕድሜና ዝኣክል ኣብ ቤት ኣምላኽ እናነበርና ሕጊ እግዚኣብሔር ጥሒስና ንኸይድ ብዙሓት ክንህሉ ንኽእል ኢና። ካብዚ ክንመሃር ይግባአና ማለት እዩ። ነስተውዕል 5 እዮም ነይሮም 6 እዮም ነይሮም እተን ተባህላ ዳስ ግና 3 እዮም ነይሮም ማለት እዩ። መጀመርታ ንኣምላኽ ኢሉ ማለት እዩ። ብድሕሪ ይኸ
نوتون إزاي يصفروا بنا معهم مالتي بقى نفس أحسن مالتي نزل بكذا مالتي كيماتي من نفسه كتحجمنا بينه ترمنا بينهما كوريح تولس ولا حدا دير لفرما مالتي بطعم تبرم مالتي بعد أفتكر من استيرامتنا دولة تامور مالت مثالي ما كبدس بكريستيان محمد كان يسوي لنا من تاي تلاينا بكريستياننا ملياتي ولد وكاهدس كيف لا بتسافر النهر مالتها من القصة دوسوا غاني قدامه بنياتي حوارات مالتها ما يزيد غاني بكريستيان غاني كل زين كانت تسبح ولد تسبح حدش بيتسبح مالتها كل تسبح غاني حقيقة من القصة مطاع مالتها حجي هاي مش تدرس ولا ويتاني معنا بسبب سما يزولو أنا مسراتهم كل جزء أبيت كريستيان كمبر سما يما بحبس بالبنات الله يكون بوي مالتي ده مسرات كلنا تجددنا ويكستو تاريخ خير يمينا ويحجرنا بسنا تموتان طلعوا أنا دخل كستينا ويتكسيان ويتسوكو بزحات سرات من المدينة كل ما يكون هو مزايد الكلام من قصة سنة مثالي ومن قصة سنة أفضل بالنتهم مهانا من كريستيان كمان من جبال بلغ من قصة الله خيرس مالتي بتحتنا بفوري من الكلام لا من قصة الله خيرس مهانا كابسي كمان مهانا جبالنا مالتي أمس بعدك سنة انتايم أبدا تعالوا تلاقينا الباور أسمعنا ترى مدرسة حسابي تقسم تدريسي مالتي كارل باي كارل بقول لا تكون كاني ترى مدرسة حسابي كتفل كبسفان نجزاء الله ما بحكي كمان أنت لا مدرسة ما كان زاوية تكرسان تقسم دايو راي سوم زايو خبي تدري بديتنا معنا أخذهم ترى زخم زين ليه تدرس الله منك وسنان فتش أبيت مهرت ما نورنا مهرت كي رخرنا أبيت مهرت ما نورنا كي تفوزنا من البصرة بصحتنا زدنا مالتنا أقولنا بصح زي ما قال ما يصلت بصح صدقي كل شيء بيتفوز كل دي كلام لما تيجي تفوز المفروض أنت عايز تزخم بصح كلمات تفوز يوم تفوز مالتنا بلغاني سرقي دول المفروض لما بيكونس بيهم بيخدوا ولا بينا بيداسي حدا شو عطف تحت سيرمو تدري شيء مغاني حدا شو عطف تطلع أبدأ الجواز كان بيفرس أصلا يجينا بعملته لك أنا مسخاتكمي من تكريستيان كم تقولنا هوايتم محرتم كرياتم إلا بيرمت كم تسيق بعنا مالتي كان شوفون يقول نجار كفاتم وديتم كم الحق بعنا مالتي زيادة برفع زيادة بودي زيادة بحاجات أكبرني زيادة بحاجات يا تسرع أيودسني زيادة بمصلحة سراتي زقدس بودس مالتي كنتسه كنقادر لقبالنا عن مسراتنا في أرسل سنة بطاطنا على زورة زكان فسكوبس أرسل بعدنا خلقاني كبس بعدنا زيادة الله مالتي من آخر مسؤولنا زبلنا ببيتابر تربية عائلة مالتي كلنا أنا ممتنا لبيت كريستيان تريد لاقي من مستثنيات مثلاً أنا من مستثنيات بواسع فساسة دورس كم زر كمها نفلتي كبارنا كمتين دبل خبر دقيقة توجه بزوج دخان حتى ما مغرم من مستثنيات كابس من مهاري كبارنا مالتي نازيهم بهافو يودكان لا أصبر جاك توالو كل سام مالتي متخامن بزعلتي مع أنت يدور يقول مالتي أسمعها يقول مالتي بعدكي بمثابر كمتي كبير موتان مسيز ماتا كبير يوان إلاس ماتا كعالم زمرها سرست هوالا كريستوس بزموتون ساعتك يوتون الصالحون كبير يوان زبلهم سرابتا كريستوس مات بيهم بصالحون حبيبهم መንግስት አላህ ወርሱ በኋላ በደረጋውን መንገደልና ከፈለጥ አድባና ማለት ነው
بعدك بزح تمرت قدامه بنا كافتي بزح بروح البلد معاينا أحدهم كابسي انتاينا حزنا ما يصير نقول تراينا كم تهذا قدس بيتروس موتاي معنا أبزم بعد سنة يزولو كل جزء عبيد الله كنبر كنتركه يقبعنا مالتي دغرو نجر كويو غلكو تددينا نمت بزح حسراتنا زلنا قالنا أنا بقول تيمور مذكرنا نمت سألنا دقيقة مجمرتا هيوت نحن حركك الكلام لنا دحيناها دكنا مالتي بقى كتبتم نقولنا نيدا الله نمت بزح حسراتنا زلنا كلنا يقبعنا أما أنت فوقس بقى كل جزء ترينا أبيت الله كنا نقبل يقبعنا ولا تشمل مسألة بيت زيادة أكتبت من زيادة والله مالسي عبي صابا على عصبهم زلوا كردا ما يقبلوا مالتي مازي كون حسابنا زيادة بعد تكفرنا مالتي معنا أبزمن بار انتايو سمايو مالتي جنا كل جزء تتمتي سميتي مسالات زلوا مالتي موسى نتايو موسى إلياس كارتون كلنا تمارين صوم زبال حساوي بمزنا إذن نزلنا بس في الكريستال موسى بتعني لكلمة موسى بالعزم ولا أكل مزايا هذا حتى مزايا حتى توني لكن زوجك سنة بدر كم بالله من مزايا بس مزايا مالتي بس كان بو أريني لو مزايا زاوية بنتاي لو معايا يجيبوا كنا برزقل ولا حد ولا تجيبوا جنا سلازم نقوله قالوا ماله دايجلو برا زمان جنا تعتبر كايلو كثير منها يجوا مالتي إذا ما تسي نزلنا حجي نزلنا زلوا بأملاك النت يسوع كوسو زعم على منسيسي مالتي كمان تلاقينا مسلم من يحدثوا نتياري الأب مالتي يحدثوا درس قارين نتياري الأب انتهي من الليسو معاي يجوا كنا برزقل ديالنا يجوا مالتي برا زمان جنا كثير منها يجوا هذا حرام زمان تبع الله بمجلات ما يسوع كريستوس أدبر تاول مالته كنتي أنا نبون حد نازون وأبو كريستوس مالته مسيح تاجرو لمنو أدبر تاول زرا خبرنا أنا مسخاتكم كاني بنت مننا نرسي هوتنا نرخبنا مخالفة كريستيان كابزي كنا مهاري بدانا إلياس مدلنا دخلت رجال زميلة تعبزي كمي كريستوس ماتي نقدي زكاة عزي قداما نقدي تفتيمو دبلتاو تخلاقنا كمي مساعد كريستوس ماتي حتى زخون ونجل كريستوس لدينا كمي سماعتنا خمسة عالم حلف مهان زكاة نزي مسال الله أبوتات بزح ورسلنا الحكي زباع نزي نهولاتنا هيوات بعالموني لازم بعد ذلك يوقف الحكامي زاهر يدفعنا زمهارنا زمهارنا زبسة هاني كمان مسكرا مباسين عن مقدم الوقت سبتي نزاهر عنا يقول مالته حضرتك لنا كاب صراحة مجمرتا دعاء سوانا تفتيمو سورس دي معلومة كورونا مالتي أبوتاتنا خاني يكبسون لا أبونا مكشلا نفتح معاتي لنا أقاطعنا خانا زموا أبونا حرايلنا لنا سورس قداسي لنا مالتي سورس أبعلوتو كقداس مالتي بتسان ساعة شديشة قدرتي كنا سفاها ساعة شعات البنا كنا عبتنا مالتنا تنقسم زبكم كلاتكم زعلتي زي قليل على فاقونا متينا أفتعلوتو بلفتكم قبل وإذا يسوع كريستوس قداسي بسرعة على مستير كمي ما يقول المارا نهارات زبالة من الألات سبزونا متخالنا تنقسم زلنا سومس بلفتكم الصافف حضرات ولا كريستيان مالتنا كأنه تعباني تمارات نايتها من الخاص لزمنا سبحانه وتعالى مالتهم
ብሳልሳይ ከዓኒ እዚ በዓልና ኣቲና እዩ ኣዳምን ተዓዳምን የለን ማለት እዩ ኩላትና ነዚ በዓልና ከነፀብቅ በረኸት ክንቅበል ካብ ድንግል ማርያም ላዕሊ ታሕቲ ክንብል ኣለና ማለት እዩ ገለ ሰባት ከም ኣጋይሽ ኮይና ንመፅእ ኣለና ንሕና ኣጋይሽ ኣይኮንና ንሕና ተቐበልቲ ኣጋይሽ ኢና ካብቲ ኩሉ ምስራሕ ጀሚርካ ስጋብ ምፍፃም ወይ ትናትና ኣገልግሎት እግዚኣብሔር ተቐቢልዎም ኣለና ብታሕትና ላዕሊ ታሕቲ ክንብል ይግባአና ኣነ ከምዚ ሕጂ ብዙሓት ሰባት ምሳና ነይሮም እዮም ኣብዚ ግዜ እዚ ዘለዉ ሰባት ብዙሓት ኣለዎም ማለት እዩ ንዓይ ንዓኣትኩም ግና ብፀጋ ኣቂቡ እግዚኣብሔር ስጋብዛ ሰዓት እዚኣ ኣብፅሒስ ኣብዚ በዓል እዚ ክንሳተፍ ድማ ዕድመ ወሲኹም ኣሎ ነዚ ዝገበረና እግዚኣብሔር ኩሉናትኩምና ክንወስኑ ሓደራት ብላና ቤተክርስትያን ማለት እያ እቶም መደብ ክንዘይፈለጥክን ኣቦታት ናብ ዮርዳኖስ ናብ ርግኣት ኣቦላ ተመስገራሉ ትንጀራ ከምቲ ዓመት ገይሮ ካባኸሉ ማለት እዩ እቶም መንስያት ከዓኒ ንበረኸት ክኾነኩም ሓደ ክልተ ከምዚ ኣዓቑኹም እቲ ፈሳሲ ዝስተ ለስላሳ ክተምፅኡ ማለት እዩ ዓበይቲ ኣቦታት ከዓኒ ፃዕዳ ዳውንቶም ጌርኩም ነዚ ቤተክርስትያን ከተማዕርጉና ሓድራት ወላላ ቤተ ክህነት ስራሕኩም ብዙሕ እዩ ካብ ቀዳም ጀሚርካ ስጋብ ሰንበት ብካሰ ውልምን እሞ ምሽዑ ተዳለወት ብላላ ቅድስት ቤተክርስትያን ማለት እዩ ሓንቲ ፍልይ ዝበለት ሓበሬታ ከዓኒ ኩላትና ክነስተውዕለላ ኣቦና ኣብ ዝሓለፈ ብዙሕ መንበሪ ሂቦሙና ግና ሸመን ንብሎ ብዙሓት ሰባት ኢና ዘለና ዝዓዝና ቁርባን ማለት እዩ ብፍላይ ህፃናት መብዛሕትኦም እኮ ተዳልዮም ዝመፁ ኮይኑ ኣይስምዐምኖም ኣነ ሲሎም እቶም ህፃናት ተሪሎም ስለዝመፁ ምስኦም በቃ ከምዚ ካብ ሰንበት ሰንበት ደብል ኮይኑ ደብሎ እሶም ኣለሳ የብሎምን እቲ ኩነኔ ግና ናብቶም ወለዲ ከይከውን ክትወቀቑ ኣለኩም ከመይ ከመይ ክኾን ኣሎ ወልዓ ምስቶም ካህናት ተዛረቡ ትመልሲ ካብኦም ክትረኽብዎ ይኹም ማለት እዩ ድሓርካ ስማዕሞ ሞሎ እግዚኣብሔር ዳ ቀምቲ ንዓኹም ይበልና ኣስማዕሙ ኮይኑ ሓደራኹም በጃኹም ስምዑና እዚ ነገር እዚ ማለት እዩ ኣዳልዎ ነቶም ህፃናት ትገብርዎ ዝግበኦም ነገር ኣበልዎም ቆሪቦም ናብ ዝተፈላለየ ዓይነት ስፖርቲ ሕልፍ ሓሊፎም ናብ ምሕባስ ዝገበሩ ህፃናት ከመን ኣለዉ ተወለዲ ከም ዝቆረቡ ደቆም ኣይፈልጡም ወላ ምስ ቆረቡ ህፃናቱ እንታይ ይግበረሎም ዘይፈልጡ ወለዲ ኣለዉ ኣይብሉ ኣነ በርከት ፍላቶም ብዓዲ ዝመፃናስ ክብረ ቅዱስ ቁርባን ኩላትና ይርዳእና እዩ ንህፃናትና ኮለና ኣዴታትና እንታይ ደን ዝገብራና ነይሮም ሙሉእ መዓልቲ ከይወለድና ካብ ዓራት ካብ ኩሉ ተፈሊና ማዕረፍ እንዲ የኽብርዎ ነይሮም ነቲ ስጋ እንደንወሎ እግዚኣብሔር ሰንበት ሰንበት ከማኽበሩ ስለዘይክእሉ ከዓኒ ስጋ በርባዓ ብሉና ነይሮም ሰውንቲ ኮነ ሓላፍነት ስለ ቤት ወስዶም ብኾነ ኹኑ ወላ ጥፍበሉ ወላ ደምፁ ብጣዕሚ እዚ ኩኒና ሃየንታ እንተለለዎ ብብዙሕ ግዜ ቤተክርስትያን ትነግራላ ማለት እያ እሞ ነዚ ኣብ ተግባር ከተውዕልዎ ብዝግባእ ክትኮኑ ሓደራ ንብል ኣለና ማለት እዩ ምስ ኣወፅር ኣቢለ ከዓኒ ዝመፅእሎ ሰንበት ብዙሓት ኣጋይሽ ስለ ዘለውና ካብ ተፈላለዩ እዞም ሎማዓንቲ ኣብ ቁርባን ዝወዓሉ ህፃናት ንዝመፅእሎ ሰንበት ኣዕርፍዎም ብድሕሪኡ ከነብል ማለት እዩ ነቶም ኣጋይሽ ከነብሎም ስለ ሰማዕኹምና እግዚኣብሔር ኣማ ክስማዓኹም ኣቦና ብፀሎት ክዓፅውና እዮም ማለት እዩ አሜን በሚጣይ ማር ወይ ተባለ አገር ይሰሪያ ሙሳን ማፍሯን ደያኔ الحمد لله قال يوحنس بشام يتحلل يسوع من البركة على أرجاء المحكوم للجميع أمين وسلام يسوع بسلام الله